ትርከቡ ተኸታተልቲ ቴሌቪዥን ኤርሳት ከመይ ቀኒኹም? ሎመዓልቲ ምሳይ ዘሎ ብድጋሜ መንእሰይ ማእከለ ኣብርሃም እዩ። ኣብ ዝሓለፈ ቀረባ መዓልታት ከም ዝተኸታተልኩሞ መንእሰይ ማእከለ ኣብርሃም ብዛዕባ ድሕረ ባይቱ ኣብዚ ሕጂ በፂሕዎ ዘሎ እቲ ዕዉት ከይዲ ናቱ ዝምልከት ሰፊሕ ዕላል ጌርና ነርና። ከምቲ ኣብቲ ሽዑ ዝኣተናዮ መብፅዓ ድማ ሎመዓልቲ ኣብቲ ናይ ፋይናንሳዊ መዳይ ዝሰርሖ ዘሎ ንህዝቡ ሓበሬታ ንክህብ ቃሎም መፂኡ ኣሎ። ንሎመዓልቲ ኣተኪርና ንዛረበሉ ኣተሓሕዛ ገንዘብን ኣጠቓቕማ ገንዘብን ወይ ከዓ ማኒ ማኔጅመንት ዝብል ኣብኡ ዝያዳ ፎካስ ጌርና ክንዛረብ ኢና። ማእከለ ክምህር ተዳልዩ መፂኡ ኣሎ። እቶም ክትመሃሩ ትደልዩ ፒሮን ወረቐትን ሒዝኩም ካብዚ መንእሰይ እዚ ብዙሕ ክትቀስሙ ትኽእሉ ኢኹም። ማእከለ ደጊመ ናብ ቴሌቪዥን ኤርሳት ሓሳብካ ትምህርትኻ ትካፈል ምሳና ስለ ዝመጻኻ ብሽመይን ብሽም ኩሎም ተዓዘብቲ ከመስግነካ ይደሊ። እንኳዕ ደሓን መጻኻ። ቴንክ ዩ ሄኖጋ። ኣነ እውን ብዙሕ የመስግን ንዓኻ ብውልቅኻን ከምኡ እውን ንኤርሳት። ቀዳማይ እቲ ዝነበረኒ ፐርሰናል ጆርኒ ወይ ድማ እቲ ናተይ ጉዕዞ ንኸካፍል ምስ ህዝቢ ዝዓደምኩምኒ፣ ሕጂ እውን እቲያ ዘላትኒ ተመክሮ ወይ ድማ እቲያ ዘላትኒ ዘወፍረላ ወይ ድማ ዝሰርሓላ ከም ስራሐይ ወይ ከም ሞያ ሓደ ካብቲ ዝፈትዎ ሞያ ብዛዕባኡ ክዛረብ ወይ ድማ ንህዝብና ሸር ክገብር ዘፍቀድኩምለይ ወይ ድማ ኣብዚ ፕላትፎርም ዝዓደምኩምኒ ደጊመ የመስግን ማለት እዩ። ቴንክ ዩ። ሓራይ ጽቡቕ። ሎመዓልቲ ስላይድ ሾው መደገፍታ እውን ሒዝካ መጺኻ ኣለኻ። ቅድሚ ናብኡ ምእታውና ብዛዕባ ኣጠቓቕማ ገንዘብ ኢና ክንዛረብ ሎመዓልቲ። ዝያዳ እውን ዕሙቕ ኢልና ክንኣትዎ ኢና። ግን ንእሽተይ ብዛዕባ ገንዘብ ቅድሚ ኣጠቓቕሙ ምኻድና ሲ ብዛዕባ ገንዘብ እንታይ ትብል ስኻ? ንእሽተይ ብዛዕባኡ ገለ በለና እሞኒ ድሕሪኡ ናብቲ ኣጠቓቕሙ ክንኣቱ ኢና። ገንዘብ እንታይ እዩ ንዓኻ? ከም ማእከለ ሲ ገንዘብ ብዙሕ ክኸውን ይኽእል እንዲ፣ ገሊኡ ዝተፈላለየ ትርጉም ክህልዎ ይኽእል እዩ። ንማእከለ ገንዘብ ማለት እንታይ ማለት እዩ? እንታይ እዩ ትርጉም ገንዘብ ንዓኻ? ጽቡቕቲ። ቅድሚ ናብቲ ናይ ፕሮግራምና ምእታውና እውን ነዚኦም ተዓዘብቲ ወይ ተኸታተልቲ፣ ኣይ ኖው ናይ ኤርሳት ዓበይቲ ብዙሓት ተኸታተልቲ ከም ዘለዎም፣ ሓንቲ ሓበሬታ ክህብ ዝደሊ እንታይ እያ፣ እቲ እዚ ኣብ ገንዘብ ወይ ኣብ መገዲ ጉዕዞ ናይ ህይወት ናይ ገንዘብ there is nothing one way፣ ሓንቲ መገዲ ዝበሃል የለን። You just really need to find your way ማለት ናትካ ናይ ገዛእ ርእስኻ መገዲ ኢኻ ትፍትሽ ዘለካ እምበር፣ እዚ ኩሉ ዝብሎ ምናልባት ኣይ ኣግሪ ንብዙሓት ሰባት ዘይክሰማምዑ ይኽእል እዩ ማለት እዩ። ግን I can challenge everyone። ኮፍ ኢልና ሰሚዕኹም ድሕሪ ብሓሳባት መፂና ግን I can challenge everyone ማለት እዩ። እቲ ምንታይ ብዙሕ ሰብ ብባክግራውንድ ናቱ ብካሊእ ስለ ዝመፅእ፣ ብካሊእ ነገራት ተመሊኡ ስለ ዝመፅእ፣ ወይ ብካሊእ ሰባት ዝበሎ ስድርኡ ድዩ ወይ ጎረቤት ዝበሎ ወይ ብካሊእ ስለ ዝመፅእ ኣብ ገንዘብ ክመፅእ ከሎ ኣዝዩ ሓደ ካብቲ ክሪቲካል ቶፒክ እዩ ማለት እዩ። ዳትስ ዋይ ሕጂ ዝበዝሐ ሰብ ኣብ ገንዘብ ክመፅእ ከሎ ክዛረብ ኣይደሊ፣ ግደፍ ግደፍ ካይትዛረበኒ እዚኣ ዘረባ እዚኣ ኔበላ ገንዘብ ሓጢኣት እያ ብለካ ሓደ፣ ራይት። ስለዚ እቲ ክብሎ ዝደሊ እንታይ፣ ጃስት ንስማዓዮ እቲ ዝብሎ ሓሳባት፣ ድሕሪኡ ንዑ ከዓ ርኢኹም ንድሕሪ ይጠቕመኩም ኮይኑ ፅቡቕ፣ ንድሕሪ ዘይጠቕመኩም ኮይኑ ግን ትገድፍዎ ማለት እዩ። እንተዘይኮይኑ ግን ቀዲምካ ንድሕሪ ብኢጎ ወይ ድማ ብስምዒት ወይ በቲ ቅድሚ ሕጂ ብክፉት ልቢ ንድሕሪ ክትሰምዖ ዘይክኢልካ ናብ ክትዕ ቀልጢፍና ክንኣቱ ስለ ዝኸና ኩላትና ተረባሕቲ ኣይንኸውንና ማለት። ስለዚ እዚኣ ሓደራ ክብለኩም ፈቱ፣ ብክፉት ልቢ መስምዕዋ፣ እንድሕር ጠቒሙኩም ፅቡቕ፣ ኣይጠቐመኩምን ከዓ ትገድፍዎ ማለት እዩ። ቴንክ ዩ። ሶ ገንዘብ ንዓይ እንታይ እዩ ዝብል እንድሕር ኢልካኒ ሄኖጋ፣ ገንዘብ ጃስ ኣብ ዓድና እንድሕር ርኢኻዮ መብዛሕትኡ ግዜ ቀደም ስድራ ቤትና ኣወዳት እዮም ዝፍተዉ፣ ራይት? ክውለድ ከሎሲ ኣወዳት ኢኻ ትወልድ፣ ጓል እንድሕር ወሊድካ ዳርጋ ዘይትሕጎሰሉ ግዜ ኣሎ። ዝበዝሕ ስድራ ቤት ኣብ ኤርትራ ማለት ትራዲሽናል እዩ ማለት እዩ። እንታይ ኮይኖም እዮም ኣወዳት ክውለዱ ዝፈተዉ ዝድለዩ? ስለምንታይ ኣዋልድ ዘይውለዳ እንድሕር ኢልና፣ ፕሮባብሊ እቲ ዝነበረ ኣነባብራ ወዲ እዩ ሓሪሱ ዘምፅእ፣ ወዲ እዩ ወፊሩ ዘምፅእ ነይሩ ማለት እዩ። ብኻሊእ ኣዘራርባ ቆልዓ ክትወልድ ከለኻ ኢምፕሎይ ቆፂርካ ኣለኻ ማለት እዩ። ሶ ኣብዚ ዓዲ ከዓ መቸም ቆልዓ ሸውዓተ ሸሞንተ ከም ናይ ስድራ ቤትና ዝወልድ የለን፣ ወይ ቆልዓ ወሊድካ ዝሕግዘካ ግራት ዝወፍረልካ የለን ማለት እዩ። እንታይ ሰራሕተኛ ናትካ እንድሕር ኢልካኒ ገንዘብ እዩ ማለት እዩ። ስለዚ ነቲ ገንዘብ ከመይ ጌርካ ሰራሕተኛኻ ትገብሮ፣ ከመይ ጌርካ ናትካ ባርያ፣ ገንዘብ ኣዝዩ ኣዝዩ ንፉዕ ሰራሕተኛ እዩ ማለት እዩ። ከምኡ እውን ሓደገኛ መላኺ እዩ። እንድሕር ክትርድኦ ዘይክኢልካ ክመልከካ ዘሎ ተኽእሎ ከዓ ኣዝዩ ዓብዪ ማለት እዩ። ስለዚ ንዓይ ገንዘብ ሰራሕተኛ ገይረ ዝቆፅሮ ንፉዕ ከማን ሰራሕተኛ ብሰራሕተኛኡስ ኣዝዩ ንፉዕ ሰራሕተኛ፣ ሓደ ካብቲ ፕራይስለስ ዝኾነ ግዜይ ክገዝኣሉ ዝኽእል እዩ ማለት እዩ። ሓደ ኤነርጂ ኮይኑ ነቲ ክምለስ ዘይክእል ግዜይ ክገዝኣሉ ዝኽእል ባጤራ ወይ ድማ ኤነርጂ ኢለ ምፀዋዕክዎ ይብል ማለት እዩ። ሓራይ ማእከለ፣ ከም ዝበልካዮ ገንዘብ ብዝግባእ ተተጠቒምካሉ ብዙሕ ጸጋ ክህበካ ክእል እዩ። ብኣንጻሩ ከዓ እንድሕር ዝግባእ ተተጠቒምካሉ ከዓኒ ከዕንወካ እውን ይኽእል እዩ። ስለዚ ገንዘብ ኩሉ እዩ። ስለዚ ሎመዓልቲ በቲ ዘለካ ተመክሮ ኣጠቓቕማ ገንዘብ፣ ማኒ ማኔጅመንት ኢና ክንዛረብ እሞኒ፣ ናብቲ ኣዳሊኻዮ ዘለኻ ስላይድ ናብኡ ክንጅምር እሞ ብድሕሪኡ ሕቶታት እንዳልዓልና ሓደ ብሓደ ከዓኒ ልዝብ ወይ ከዓ ዲስካሽን ክንገብር ኢና ማለት እዩ። That's awesome ሄኖጋ። እሺ፣ so ሸር ክገብራ። ኦኬ። ኦኬ። Can you see it? ትሪኣ ኣለኻ? ራእያ ካሎ ስክሪን? ኣይመፀት እንዳላ። ኦኬ፣ መፅያ ኣላ ሕጂ። ፅብቕቲ። So ሎማዓንቲ እንዛረበሉ ብዛዕባ ፅልዋ ገንዘብ ኣብ ዕቤትናን ውድቀትን ናትና ህይወት ማለት እዩ። ኣብ ህይወትና ክሳብ ክንደይ እዩ ገንዘብ ኣገዳስነት ዘለዎ? ምክንያቱ ኣብ ዝበዝሐ ቦታ ዳርጋ ብገንዘብ ኣይንዛረብን ኢና ማለት እዩ። እዚ ከዓ እንታይ እዩ? እቲ ዘዕበየና ወይ ድማ ዝመፃናሉ ድሕረ ባይታ ምስ ገንዘብ ተጋጫዊ ዝኾነ ስነ ሓሳብ ስለ ዝህበና፣ ክሳብ ገንዘብ ሓጢኣት እዩ፣ ገንዘብ ወረቐት እዩ፣ ገንዘብ ገለ እዩ፣ ብዙሕ ፐርስፔክቲቭ ኣለዎ ማለት እዩ። ስለዚ እሱ ግን ክንሱ እቲ ኩላትና 8 ሰዓት 10 ሰዓት ንሰርሓሉ ግን ሓንቲ ዕላማ ኢና፣ ንካሊእ ዕላማ የለን፣ ገንዘብ ንክነምፅእ ኢልና ኢና ማለት እዩ። ኦፍኮርስ እታ ገንዘብ ትገዝእ እያ ማለት። ስለዚ ምናልባት ገንዘብ ሓጎስ ኣይገዝእን እዩ፣ ገንዘብ ከለ ኣይገዝእን ኢልካ ብዙሕ ሓሳባት ክህሉ ይኽእል እዩ። ግን ቅድሞ ኮንትሮል ንግበሮ፣ ድሕሪ ሓጎስ ይገዝእ ድዩ ኣይገዝእን ብግቡእ ክንርድኦ ንኽእል ኢና ማለት እዩ። እምበኣር ፅልዋ ገንዘብ ኣብ ህይወትና ክሳብ ክንደይ ዘለዎ ንዝብል ክንርኢ ኢና ማለት እዩ። ኣብ ህይወትና፣ ቅድሚኡ ግን ብዛዕባ ገንዘብ ክንዛረብ ብዙሕ ግዜ ሓደ ካብቲ ኣብ ህይወተይ ብዙሕ ግዜ ዝገበርክዎ ኣብ ናይ ገንዘብ ወይ ድማ ኣብ ናይ ቢዝነስ ጥራይ ፎከስ ኣብ ምግባር ብዙሕ ገለገለ ነገራት ክኽሰሩ ዘይግብኦም ካልኣይ ግዜ ብዝኾነ ይኹን ዋጋ ክመልሶም ዘይክእል ነገራት ከሲረ ነይረ ማለት እዩ። እሶም ከዓ እንታይ እዮም? ኣብ ህይወትና ሓሙሽተ ኣዕኑድ ኣለዉ ዘድልዩና ቀንዲ ማለት እዩ። So spiritually፣ መንፈሳዊ፣ ሜንታሊ፣ ፊዚካሊ፣ ከምኡ እውን ፋይናንሻሊ፣ ከምኡ ከዓ ሪሌሽን ማለት እዩ። ኮርስ ብዙሓት ካልኦት ክህልዉ ይኽእሉ እዮም፣ ግን ኣትሊስት እቲኦም ቤዚክ ዘድልዩና ማለት እዩ። ንገንዘብ ክንብል ነዚኦም ካልኦት ከይንርስዖም ሓደራ ክብለኩም ይፈቱ ማለት እዩ። እቲ ምንታይ ከምዚ ሓንቲ ጠረጴዛ ወይ ድማ ሓንቲ ጣውላ ሲ ኣርባዕተ እግሪ እንድሕር ኣለዋ፣ ሓንቲ ካብአን እንድሕር ተሰይራ ወይ እንድሕር ሓንቲ ካብአን ዘይደልዲላ ግድን ውዒላ ሓዲራ ምፍራሳት እያ ጣውላ ወይ ምውዳቓ ኣይተርፋን እዩ ማለት እዩ። ልክዕ ሓንቲ ገዛ ከዓ ከምኡ ማለት እዩ። ፅቡቕ መንደቕ እንድሕር ዘይተነዲቑ ክወድቕ ግድን እዩ ማለት እዩ። ህይወትና ከዓ ብገንዘብ ጥራይ ኣይኮነ ዝነብር፣ ይሰማማዕ ኩሉ ስነ ኣእምራዊ፣ ስድራ ቤታዊ፣ ስፒሪቹዋሊ፣ ከምኡ ከዓ ኣካላዊ፣ ከምኡ እውን ፋይናንሻል ከዓ ሓደ ካብቲኦም ሓሙሽተ ቀንዲ ረቋሒታት ኣብ ህይወትና ዘድልዩና እዩ ማለት እዩ። እምበኣር ነዚኦም ብካሊእ ዓውዲ ወይ ድማ ምስቶም ካልኦት መፅሓፍቲ ድዩ ብካሊእ ክትመሃርዎምን ክትዛረብሎምን ኣብ ስድራ ቤትኩም ድዩ ኣብ ገዛኹም ድዩ የተባብዕ። እንተኾነ ግን ሎማዓንቲ ቀንዲ ንዛረበሉ ብዛዕባ ገንዘብ እዩ። ምክንያቱ ብዙሓት ሰባት ይዛረቡን እዮም፣ ኩሉ ግዜ ገንዘብ ገንዘብ ኢኻ ትብል ይብሉ ማለት። No, no, I'm not saying ኩሉ ግዜ ገንዘብ። ገንዘብ ኢምፖርታንት እየ ዝብል እምበር ገንዘብ ጥራይ ኣይብልን እየ። ምክንያቱ ኮርስ ስነ ኣእምራዊ፣ መንፈሳዊ፣ ኣካላዊ፣ ከምኡ እውን ስድራ ቤት። ንኣብነት ስድራ ቤት ብምንም ተኣምር ምስ ዝኾነ ነገር ብገንዘብ ክዕቀኑ ይክእሉን እዮም። ከምኡ እውን ኣእምሮና ብገንዘብ ክዕቀን ኣይክእልን ማለት እዩ። ገንዘብ ግን ውፅኢት ናቶም ስለ ዝኾነ ንዕኦም ድሕሪ ኣማዕቢልናዮም እቲ ዝበለፀ ገንዘብ፣ ዝበለፀ ዝበዝሐ ገንዘብ ይኹን ወይ ድማ ሃብቲ ይኹን ፀጋ ይኹን ከነዋህልል ንኽእል ኢና ማለት እዩ። ስለዚኦም ሓሙሽተ መሰረት ናይ ህይወት እዮም። ካብኦም እቲ ሓደ ንዛረበሎም መዓልቲ ፋይናንሳዊ ወይ ድማ ፋይናንሻሊ ማለት እዩ። ከመይ ጌርና ኢና ገንዘብ ነምፅእ፣ ከመይ ጌርና ኢና ንነብር ማለት እዩ። ገንዘብ ብኸመይ ፅልዋ ዝገብር ኣብ ህይወትና እንድሕር ኢልና፣ ገንዘብ ብዙሕ ፅልዋ እዩ ዘለዎ። ሓደ ካብቲ ዘሰንብደኒ ሄኖጋ፣ ብዝያዳ ንስኻ ኣብ ኣሜሪካ ኣለኻ። ኣብ ኣሜሪካ 70 ካብ ሚእቲ ህዝቢ ኣሜሪካ ፊሊንግ ፋይናንሻል ስትረስ ኣለዎ። So እንታይ ኮይኖም እዮም ክንድዚ ስትረስ ዘለዎም እዚኦም 70 ካብ ሚእቲ? ከ እንታይ ኩሎም ደናቁር ድዮም ንሕና? ኖ፣ ኣይኮነን። ዶክተራት ኣለዉ፣ ምሁራት ኣለዉ፣ ክኢላታት ኣለዉ፣ መካኒክ ኣለዉ፣ ኣብ ታሕቲ ደረጃ ዝነብሩ ሰብ እውን ኣለዉ ማለት እዩ። 70 ካብ ሚእቲ ህዝቢ ኣሜሪካ ግን እቲኣ ናይ ርእሲ ሓያላን ዝኾነት ሃገር 70 ካብ ሚእቲ ህዝባ ኣብ ጭንቀት ናይ ፋይናንስ ኣለዎ ክንብል ከለና እንታይ ስለ ዝኾነ እዩ ዝብል ሕቶ ክለዓል ግድን እዩ ማለት እዩ። ከምኡ እውን ፍትሕ፣ ኣብ ፍትሕ እንድሕር መፂና ካብ 20 ክሳብ 40 ፐርሰንት ኣብ ገንዘብ ኣብ ኣሜሪካ ዘሎ ሰብ ፍትሕ ዘጋጥም ብሰንኪ ገንዘብ እዩ። 58 ህዝቢ ኣሜሪካ ፔቸክ ቱ ፔቸክ ይነብር። እዚ ማለት ከም ገለ ኢሉ እንድሕር ማኪንኡ ተባላሽያ ናይ 150 ዶላር ወይ ናይ 200 ዶላር ዕዳ እንድሕር ኣትዩ ወይ ክዕረያ ኣብ ዘይክእለሉ ደረጃ እንድሕር በፂሑ ናብ ዕዳ እዩ ዝኣቱ ማለት እዩ። ምክንያቱ ለቂሞ ናብ ኣፋ ስለ ዝኾነት ማለት እዩ። እዚ ሪል ሳርቬይ ዝተገብረ ኣብ 2023 ማለት እዩ። እዚ ኩሉ ከሎ ግን ሓደ ደስሕቐኒ ነገር ኣሎ። ሓደ ካብ ሽዱሽተ ኣሜሪካውያን ሎተሪ ወይ ድማ ጋምብሊንግ ይፃወት ኤቭሪ ዊክ። ሕጂ ረእዮ፣ 70 ካብ ሚእቲ የብሎምን ወላ ሓንቲ፣ ስትረስ ኣለዎም። 58 ካብ ሚእቲ ፔቸክ ቱ ፔቸክ ወይ ድማ ዘዘእተውወን ገንዘብ ኣብ ውሽጢ ዕለት 30 ትውድእ ማለት እዩ። ነታ ደሞዝ ሓንቲ እዮም ዝፅበዩ ማለት እዩ። ስቲል ግን ጋምብሊንግ ይፃወት ኣለዉ። እንታይ ስለ ዝኾነ እዩ ዝልና ክንሓትት ግድነት እዩ ማለት እዩ። ምክንያቱ ኣብ ዝኾነ ቤት ትምህርቲ ከይድካ፣ ኣብ ዝኾነ ስድራ ቤት ከይድካ፣ ወይ ኣብ ዝኾነ እንዳ ሻሂ ወይ ዓውዲ ከይድካ ሓደ ካብቲ ሰባት ዝፀልእዎ ሳብጀክት እንድሕር ኣሎ ኮይኑ ገንዘብ እዩ። እቲ ዝበዝሐ ዝጎይሉ ቦታ ከዓ ወይ ድማ ዝጎይሉ ዓውዲ እንታይ እንድሕር ኢልካኒ ገንዘብ እዩ ማለት እዩ። ኣመና ይፀልእዎ፣ ክዛረብሉ ይፅልእዎ። ኣመና ከዓ ዝሃርፍዎ ወይ ኩሉ ሰብ ዝሃርፎ ከዓ ገንዘብ እዩ ማለት እዩ። ስለዚ እንታይ ስለ ዝኾነ እዩ እዚ ኩሉ ዘጋጥም ዘሎ ኢልና ክንዛረብ ወይ ድማ ክንሓትት ንቡርን ግድነታውን ግዜያውን ኮይኑ ይስምዓኒ ማለት እዩ። ሓደ ካብቲ ምስ ኤርሳት ወይ ምስ ሄኖጋ ተዛረብናሉ ቀዳማይ ብዛዕባ እቲ ናይ ገንዘብ ምስ በለኒ I was more than happy ብዛዕባ ገንዘብ ክዛረብ ማለት እዩ። ምክንያቱ ካብዚኦም 70 ሚእታዊት ኣብ ኣሜሪካ ንብል ዘለና of course ብዙሓት ኤርትራውያን ኣለዉ፣ ብዙሓት ተዛረብቲ ትግርኛ ሓበሻ ኣለዉ ማለት እዩ። ከምኡ ካብዚኦም ፍትሕ ንብል ዘለና ብዙሓት ካብኦም እውን ኣለና ማለት እዩ። ካብዚኦም የግዳወ ካብ ኣሜሪካ ጥራይ ስታቲስቲክስ ዘውፀኸ እምበር ኣብ ኣውሮጳ እንድሕር ኬድካ ካብዚ ዝኸፍእ እምበር ካብዚ ዝበልፅ ከም ዘይኮን ርግፀኛ እየ። ኣብ ካናዳ እንድሕር መፂኻ እውን ተመሳሳሊ ማለት እዩ። ስለዚ እዚ እንታይ ዘጋጥም ዘሎ፣ ስለዚ ስለምንታይ ከም ዘጋጥም ዘሎ ኢልና እንድሕር ክንሓትት ዘይክኢልና ክንዛረብን ብዛዕባኡ ክንመያየጥን ግድነት ይገብረና ማለት እዩ። እምበኣር ከምዚ ዝገብረሉ ነገር እንታይ እዩ እንድሕር ኢልኩምኒ፣ physics is not controversial, it's guided by law። ፊዚክስ ሓደ ኢንጂነር መፂኡ ከምዚ ክትከውን እያ፣ እዚኣ ከምዚ ክትከውን እያ ኢሉ እንድሕር ንሓንቲ ነገር ርእይዋ ወይ ተዛሪብላ ወይ እዚኣ ብሪጅ እዚኣስ ብከምዚ ክትፈርስ እያ፣ ዕለት ክንድዚ ከምዚ ንፋስ ኣተዋ ኣለዎ ወይ ብክንድዚ ዲግሪ ገለ ኢሉ እንድሕር ብልክዕ እቲያ ሓበሬታ ናታ ወይ ፕሪዲክት ገይርዋ ካብ ግዜ ኣይትሓልፍን እያ ማለት እዩ። ኣብ ፋይናንስ ክመፅእ ከሎ ግን it's too different። ጠቕላላ ብናትና ቢሄቨር እዩ ዝምራሕ ማለት እዩ፣ ብናትና ጠባያት ዝምራሕ። That's why ዓንቶ ኢለኩም ዝበዝሕ ሰብ ብዛዕባ ገንዘብ ክመፅእ ከሎ ኖ ኖ ኖ ኖ ኢሉ ዝበኣስ ወይ ድማ ኣንፃር ገንዘብ ዝኸይድ። ምክንያቱ ስድራ ቤቱ ወይ ቤት እምነቱ ድዩ ወይ ቤት ትምህርቲ ድዩ ኣብ ገንዘብ ካሊእ ዓይነት ኣረኣእያ ንክህልዎ ስለ ዝሰርሕዎ ማለት እዩ። ስለዚ ገንዘብ ብናትና ቢሄቨር ወይ ድማ ጠባያትና ልክዕ ስነ ስርዓት ኣለና ድዩ ኣየብልናን ኣብ ገንዘብ ብኡ እዩ ዝመሓደር ማለት እዩ። ስነ ስርዓት ዘለዎ ሰብ ኣዝዩ ዓቢ ገንዘብ ክእቱ ይኽእል፣ ዓቢ ገንዘብ ሴፍ ክገብር ይኽእል፣ ኣብ ዝዓበየ ደረጃ ክበፅሕ ይኽእል። ገለገለ ሰባት 20,000 እንዳኣተዉ ኣብ ዓመት 5,000 ዶላር ሴፍ ይገብሩ። ገለ ሰባት ከዓ 200,000 እንዳኣተዉ 5,000 ዶላር ሴፍ ንክገብሩ ይፅገሙ። እንታይ ስለ ዝኾነ እዮም? ገንዘብ ስለ ዝወሓዶም ድዩ? ኣይኮነን። ጠባያቶም ኣብ ገንዘብ ዝተፈለየ ስለ ዝኾነ ማለት እዩ። እምበኣር ጠባያትና ዝተፈለየ ክኸውን እንድሕር ኮይኑ ገለ ነገራት ሓቅታት ብዛዕባ ገንዘብ ክንፈልጦም ዘለና ነገራት ኣለዉ ማለት እዩ። ቀዳማይ ቅድሚ ዝዓበየ ብዛዕባ ገንዘብ ቅድሚ ምዝራብና ዊል ዝበሃል ኣሎ። ኣብዚ ቀዳማይ ዓለም ዊል ወይ ድማ ፓወር ኦፍ ኣቶርኒ ንብሎ ማለት እዩ። ዝኾነ ዘለካ ፀጋታት ደቅኻ ድዮም ስድራ ቤትካ ድዮም ዝኾነ ነገር ኢንኬዝ እስኻ እንድሕር ዘየለካ ኣብ ከባቢ ወይ ዝኾነ ናይ ህይወት ሓደጋ ምስ ዘጋጥመካ ንብረትካ ገንዘብካ ኣብ ዓድና ፅቡቕ እዩ። ኣብ ዓድና ወዲ መን ኢኻ፣ ኣበይ ዓዲ ትነብር፣ ዓድኻ እንዳመን እዮም፣ ስድራ ቤትካ እንዳመን እዮም፣ ኩሉ ስለ ዝፍለጥ ዝኾነ ነገር ተጋጢሙ ደቅኻ ስድራ ቤትካ ደቂ ሓወቦኻ መፂኦም ይኣልይዎ ወይ ድማ ይወስድዎ ማለት እዩ። ኣብዚ ቀዳማይ ዓለም ግን ኣብ ኣሜሪካ፣ ካናዳ፣ ኣውሮጳ ግን ከምኡ ዝበሃል የለን ማለት እዩ። ዝኾነ ነገር ተጋጢሙ ክንደይ ሰብ እዩ ንሓዊ ከይዱ ክሕግዝ ዝኽእል? ኣዝዩ ኣፀጋሚ እዩ። ስለዚ እቲ ናትካ ፀጋ ወይ እቲ ናትካ ሃብቲ ወይ እቲ ዘለካ ነገራት ዝኾነ ዋላ ቅርሺ ትኹን ናብቲ ዝደለኻዮ ሰብ፣ ኣነ ዝኾነ ነገር ተጋጢምኒ ደቀይ ይኹኑ ገንዘበይ ይኹን ናብ ሓወይ ወይ ናብ ጎረቤተይ ወይ ናብ ዓርከይ እምበር መንግስቲ ወይ ኣለቃሕቲ ወይ ካልእ ክወስዶ ኣይሃርፍን እየ ወይ ድማ ኣይምነይን እየ ማለት እዩ። ነዚ ክገብር እንድሕር ኮይኑ ግን ኣብዚ ቀዳማይ ዓለም እንታይ እዮም ዝኣምኑ? ፕሩቭ እዮም ዝኣምኑ። ዝተፃሓፈ ዶኩመንት ኣለካ ድዩ ብዛዕባኡ? ስለዚ እዚ ዊል ዝበሃል ከዓ እንታይ፣ ጀስት ሓንቲ ፔፐር ኮይና ፅባሕ ንግሆ ኣነ እንተዘየለኹ ሲ ንስድራ ቤተይ እዚ ገንዘብ ይወሃበለይ ወይ ደቀይ ንክስቶ ይወሃበለይ ኢልና ንፅሕፎ ማለት። ስለዚ ዊል ሓንቲ ካብተን ቀዳሞት መሰረት ናይ ድልዱል ፋይናንሳዊ ማለት እዩ። ምክንያቱ እንድሕር ሓንቲ ጡብ ወይ ሓንቲ ኣብ ገዛ ክንሃንፅ ከለና ሓንቲ እምኒ እንድሕር ኣጉዲልናላ ግድን እንታይ ገዛ ውዒላ ሓዲራ ምውዳቓ ኣይተርፋን ማለት እዩ። ስለዚ ድልዱል መሰረት እንድሕር ጌርና ግን እቲ ናትና ህንፃ ንዘለኣለም ክፀንሕ ይኽእል ማለት እዩ። ስለዚ ዊል ዝኾነ ልዕሊ 18 ዓመት ዘሎ ሰብ ኣብ ከባቢኡ ዘሎ ሎየር ድዩ ወይ ኖተሪ ድዩ ዝኾነ ክኢላ ፈትሹ ብዛዕባ ዊል ክሓቶን ዊል ከዓ ኣገዳስነቱን ፈሊጡ ዊል ክገብር ነተባብዕ ማለት እዩ። ኣዚ ፋይናንሻል ኣድቫይዘር ሓደ ካብቲ ቀዳማይ ነገር ዘተባብዖ እንታይ እዩ? ዊል ክህልዎ። ሕጂ ብዙሕ ሰብ ኣብዚ እንታይ ይመፅእ? ላ ግደፈና እንዶ ኣበይ ገንዘብ ኣለና እዩ። ኖ ኖ፣ ከምኡ ይኮነን። ኣምላኽ እንታይ ይብል መሲልኩም? እታ ንእሽተይ ዘላትካ እንድሕር ከተመሓድራ ዘይክኢልካ ዓብይ ከተመሓድር ኣይትኽእልን ኢኻ። 100 ዶላር ኣላ ኣብ ጅባኻ፣ ነዚኣ 100 ዶላር ብግቡእ እንድሕር ዘየመሓዲርካያ፣ ብግቡእ እንድሕር ዘይገዚእኻያ 1,000 ዶላር ኣይትረኽባን ኢኻ ማለት፣ ከተመሓድሮ ኣይትኽእልን ኢኻ ማለት እዩ። ኣምላኽ ከዓ ዝደለኻዮ ወይ ዝፈተኻዮ ዘይኮነ ዝህበካ ከተመሓድሮን ክትውንኖን ወይ ድማ በቲ ናትካ ማናጅ ኮይኑ ክኸይድ ዝኽእልን እዩ ዝህበካ ማለት እዩ። ስለዚ ነቲ ዘለና ብልክዕ እንድሕር ማናጅ ክንገብሮ ዘይክኢልና ዓቢ ነገር ማናጅ ክንገብር ኣይንኽእልና ማለት እዩ። ስለዚ ዊል ሓንቲ ካብተን ቨሪ ኢምፖርታንት ኢለ ዝጠቕሳ ማለት እዩ። ድሕሪኡ ነገራት ካብ ቁፅፅርና ዝኾኑ ማእለያ ዘይብሎም ኣሎ ማለት እዩ። ከም ገለ ስንክልና ከጋጥመና ይኽእል፣ ናይ ጥዕና ፀገም፣ ከምኡ እውን ሲሪየስ ኢልነስ ከጋጥመና ይኽእል፣ ከምኡ እውን ብዓብዩ እውን ሞት እውን ኣሎ ማለት እዩ። ዋት ኣባውት እዚኦም ከ? እዚኦም ተጋጢሞም ከ እንታይ እዩ እቲ ናትና ድሕረ ባይታና ወይ እቲ ብድሕረና ዝተርፍ ሰብሲ እንታይ እዩ ዝኸውን? ሓደ ስድራ ቤት ሰብኣይ እንድሕር ገንዘብ የምፅእ ነይሩ ኩሉ ግዜ፣ እቲ ሰብኣይ እንድሕር ኣይገብሮን እዩ፣ ዝኾነ ነገር ኣጋጢሞ ብሂወት እንድሕር ተፈልዩ፣ እታ ስድራ ቤት ኣቦኣ ወይ ኣዲኣ ኣይኮነትን ትስእን ማለት እዩ። ብዙሕ ግዜ ሄኖጋ ርኢኻዮም ኣለኻ ኣብ ፌስቡክ ኣብ ገለ ጎፋውንድሚ ኢልና መብዛሕትና ብፍላይ ኣብ ሓበሻ ጎፋውንድሚ ኢና ንውዕል ማለት እዩ። ግን ዋይ ጎፋውንድሚ ንኸይድ ዘለና? መኪና ሓደጋ ኣጋጢምዎስ ጎፋውንድሚ ዝኸይድ ሰብ ኣሎ? የለን። ሰብ ግን ህይወቱ እንድሕር ሓሚሙ ጎፋውንድሚ ይኸይድ፣ ህይወቱ እንድሕር ሞይቱ ናይ መቃብር ተባሂሉ ይኸይድ። ስለምንታይ ግን ዝኸውን? ስለምንታይ ሰብ መኪና ሓደጋ እንድሕር ኣጋጢምዎ ሲ ጎፋውንድሚ ዘየዋፅእ? Because he has insurance። ኢንሹራንስ ስለ ዘለዎ ማለት እዩ። ናይ ጥዕና ድዩ፣ ናይ ስንክልና ድዩ፣ ናይ ህይወትና ድዩ፣ ንዓና ዘይኮነስ ነቶም ብድሕረና ዝተርፉ መታን ኣብ ሓደጋ ገሒፍናዮም ካይንኸይድ። ኣብ ዓድና እንታይ ዝበሃል ምስላ ነይሩ ቀደም? ኣድግስ ካብ ምሟታ ምግታታ። ምክንያቱ ኣድጊ እንድሕር ሞይቱ ካብቲ ዝሞተሉስ ንዕኡ ንክተውፅኦ ከቢድ እዩ፣ መተሓዚ የብሉን፣ ብኸመይ ክትፅዕኖ፣ ጨኑ ገለመለ ማለት እዩ። ኣብዚ ዓዲ ከዓ ልክዕ ተመሳሳሊ እቲ ኣድጊ ዳርጋ ሰብ እዩ ተቐይሩ። እቲ ምንታይ ሓደ ስድራ ቤትካ ወይ ሓደ ሰብ ምስ ዝፍለየካ ንዕኡ ናይ መቃብር ዶ ናይ ገለመለ ዶ ኢልካ ብውሕዱ 30 40 ሽሕ ዶላር የድልየካ። እዚ ሕጂ ኣደራ ኣብ መን እዩ ዝወርድ? ኣብቶም ስድራ ቤትና ብድሕረና ዝተርፉ ማለት እዩ። ስለዚ ነቶም ብድሕረና ዝተርፉ ነቲ ንሕና ነገራት ክንቋፀሮ ዘይንኽእል ነገራት ካቨር ክንገብረሎም እንተኽኢልና እቲ ዝበለፀ ማለት እዩ። ድሕሪ ዝመፅእ ነገራት ክንቋፀሮም ንኽእል ነገራት ማእለያ ዘይብሎም ኣለዉ ማለት እዩ። ኢመርጀንሲ ፋንድ፣ እዚ ሓደ ካብቲ ዓንተወይ ዝረኣናዮ፣ እቶም 65 ህዝቢ ኣሜሪካ ሲ ፔቸክ ቱ ፔቸክ ይነብሩ ኣለዉ ኢልና። ዋት ኢፍ 100 ዶላር ድዩ 50 ዶላር ወርሓዊ እናቐመጡ ንህፁፅ እዋን ክኾነሎም ዝኽእል ተቐሚጦም፣ እዚ ኣብ ትሕቲ ቁፅሮም ዘሎ እዩ። ዝኾነ ሰብ ክግድደካ ኣይክእልን እዩ። ዳትስ ዋይ እዩ ገንዘብ ኣብ ጅባኻ ምስ ኣተወ ብናትካ ጠባያት እዩ ዝመሓደር። ወላ ሓደ ሰብ ገዲዱ እዚ ግበር እዚ ትግበር ዝብለካ ሰብ የለን ማለት እዩ። ፐርሰናል ሴቪንግ፣ ዕዳ እንድሕር ኣሎ ዕዳ ዝኽፈል ድዩ? ንትምህርቲ ናይ ደቅና ካብ ሕጂ ብ50 ድያ ብ100 ዶላር እንድሕር ኣቐሚጥናሎም ድዩ? ገዛ ክንገዝእ ኣብ ንሓስበሉ ንገዛ እንተቐሚጥና ዲና? ከምኡ እውን ንጦሮታ ድዩ ፅባሕ ንግሆ ደቂ 40 ዓመት ዲና፣ ደቂ 50 ዲና፣ ደቂ 60፣ ዋትኤቨር ኣብቲ ግዜና ጦሮታ ዝወፃናሉ ንዕኡ ዝኸውን ገንዘብ ነቐምጥ ኣለና ዲና? ምክንያቱ ኣብዚ ቀዳማይ ዓለም 40 ዓመት 50 ዓመት ሰሪሕካ ኣብ ግዜ ጥሮታ መንግስቲ ክበኒ ኢሎም ዝፅበዩ ሰባት ማእለያ የብሎምን። ንኣብነት ኣብዚ ካናዳ እንድሕር ርኢና ዝበዝሐ ኣብ ጥሮታ ምስ ወፀ ዳርጋ ዘይሕጉስ ህይወት ወይ ድማ ዘይዕጉብ ናብራ እዩ ዝነብር። ስለምንታይ እንድሕር ኢልካኒ ናብራ ክቡር እዩ፣ መንግስቲ ዝህቦ ገንዘብ ኣዝዩ ውሑድ እዩ ማለት እዩ። ድሕሪኡ እቲ ዝበዝሐ ሽግር እንታይ ናትና ከም ናይ ዓድና ክንነብር ስለ ንፍትን ማለት እዩ። ኣብዚ ኮይናስ ከም ናይ ዓድና ክንነብር ኣይከኣልን እዩ ማለት እዩ። ኣብ ዓድና ግራት ኣለካ፣ ዘራእቲ ኣለካ፣ ስድራ ቤት ኣለዉ፣ ቆልዑ ዝናብዩ ኣለዉ ማለት እዩ። ኣብዚ ግን እቲ ቻንስ ኣዝዩ ውሑድ እዩ። ብኣንፃሩ እቶም ቆልዑ ምስ ዓበዩ ሓገዝ ናትካ እምበር እሶም ኣይኮኑን ዝሕግዙኻ። ገለ ፐርሰንቴጅ ኣዝዮም ንፉዓት እንድሕር ኮይኖም፣ ሳክሰስፉል እንድሕር ኮይኖም ከዓ ክሕግዙኻ ይኽእሉ ማለት እዩ። ስለዚ ንዕኦም ዝቕመጥ ናይ ትምህርቲ ድዩ ነቲ ናትና ድዩ፣ እዚ ባዕልና ክንቋፀሮ ንግእን ክንገብሮን ዘሎና ነገራት እዩ ማለት እዩ። ኣብ ትሕቲ ቁፅርና ዝኾነ ማለት እዩ። ድሕሪኡ ዝመፅእ ነዚ ምስ ገበርና ከዓ ብዛዕባ ግሮውስ ወይ ድማ ብዛዕባ ኢንቨስትመንት ከመይ ገርና ገንዘብና ክነዕቢ ንኽእል። ሕጂ ኢማጂን ነዚ ኩሉ ገዲፍካ ኣብዚኣ ኢንቨስትመንት ጥራይ እንድሕር ጌርካ ፀኒሕካ፣ ከም ገለ ክትብል ማኪና ተባለሽያ ወይ ሃንደበት መገሻ መፂካ ወይ ቆልዓ ይጠዓየን ወይ ዝኾነ ነገር ኣጋጢሙካ ደው እንድሕር ኢልካ የብልካን፣ ዝኾነ ሴፍ ዝኾነ ኣይፀንሓካን። ድሕሪኡ እንታይ ክትገብር ኢኻ? ነቲ ዘዋፈርካዮ ገንዘብ ከተውፅኦ ክትፍትን ኢኻ ማለት እዩ። ስለዚ ሓደ ከምዚ ዝኾነ እንድሕር ስሩዕ ዝኾነ ወይ ድማ ድልዱል ዝኾነ መሰረት ናይ ፋይናንስ እንድሕር ሃልዩና፣ ብዘየገድስ 100 ዶላር ተሃለወካ 1000 ዶላር ይሃለወካ፣ ዝበዝሕ ሰብ ሜንታሊቲ ናቱ እንታይ፣ ክላበይ ገንዘብ ኣለና፣ ብዛዕባ ገንዘብ ንዛረብ። ገንዘብ ስለ ዘይብልካ ብዛዕባ ገንዘብ ክትዛረብ ዘለካ ንስኻ ኢኻ። ገንዘብ ዘለዎ ሰብ እንታይ ይገብር? ገንዘብ ይዛረብ። ምክንያቱ he's rich already፣ ክኢላታት ኣለዎ ዘመሓድርሉ፣ ዋላ ሓንቲ ዝጭነቆ ነገር የብሉን ማለት እዩ። ገንዘብ ስለ ዘይብልና ኢና ብዛዕባ ገንዘብ ንዛረብ። ሓደ ሰብ ማይ እንድሕር ፀሚኡ ድዩ ብዛዕባ ማይ ዝሓስብ ወይስ እቲ ዝፀገበ ብዛዕባ ማይ ዝሓስብ? ኦፍኮርስ እቲ ማይ ዝፀምአ ብዛዕባ ማይ ክሓስብ፣ ኣበይ ክረክብ ኢሉ ክጭነቕ ግድነት እዩ ማለት እዩ። ስለዚ እቲ ገንዘብ ዘይብልና ከዓ ብዛዕባ ገንዘብ ክንሓስብን ከመይ ጌርና ነዚ ዘለና ነመሓድሮ ኢልና ክንጭነቕን ክንሓስብን ከዓ ግድነታዊ ይኾነና ማለት እዩ። ስለዚ ቀዳማይ ዊል ኢልና፣ ድሕሪኡ ነገራት ክንቋፀሮም ዘይንኽእል፣ ድሕሪኡ ነገራት ክንቋፀሮም ንኽእል፣ ከምኡ ከዓ መወዳእታ እቲ ዘሎ ዕድላት ኦፖርቹኒቲ ክንዓብየሉ ንኽእል። ኣብ ስቶክ ማርኬት ድዩ፣ ኣብ ክሪፕቶ ካረንሲ ድዩ፣ ኣብ ገዛ ድዩ፣ ኣብ ናትና ቢዝነስ ድዩ፣ ኣብ ዋትኤቨር ከዓ ንዕኡ ከዓ ኣዋፊርና ሓደ ዝበለፀ ከዓ ፋይናንስ ናትና ከዓ ክዓቢ ይኽእል ማለት እዩ። ስለዚ እዚአን ኩለን ነገር ክንገብረን ኩላትና እንድሕር ቅድሚ ሕጂ ገርናየን ኮይና ዝበለፀ፣ እንድሕር ዘይገርናየን ኮይና፣ እንድሕር ኣድቫይዘር ኣሎ ጥቓና ንዓና ክሕግዘና ዝኽእል ፅቡቅ ኤክስፐርት ፋይናንሻል ኣናሊስት ጌርና ሓደ ካብቲ ኣብ ስራሕና ንሰርሖ ኮይኖም ንስድራ ቤት ነዚአን ኮፍ ኣቢልና እተን ኤክስፐርት ፋይናንሻል ኣናሊስት ዝበሃላ እንታይ ኣታዊ፣ እንታይ ወፃኢ፣ እንታይ ባጀት እየን ዝበሃል ብምሉእ ኮፍ ኣቢልና ብስእሊ ምስ ረኣናያ ገለገለ ስድራ ቤት እንታይ ይብሉኒ፣ ብኻባ ዘይረኣናያ እዚ ወፃኢታትና ይብሉኒ ማለት እዩ። ምክንያቱ ሓደ ሓደ ግዜ ቅድሚ 2 ዓመት ሳብስክራይብ ዝገበርዎ ናይ ኔትፍሊክስ ስቲል ኮንቲኒየስሊ ትም ኢሉ ክብልዎ ፀንሑ ማለት እዩ። ወይ እሶም ካንስል ገርና ኢሎም ኣሚኖም ኣለዉ። 17 ዶላር ግን ወርሓዊ ክኸይድ ፀንሕ ማለት እዩ። ገለ ኣንኮንሽስ ኮይንካ ኣብ ከባቢኻ ዘሎ እንዳ ሻሂ ድዩ ወይ እንዳ ቡን ድዩ ወይ እንዳ ኮፊ ድዩ ሰለስተ ግዜ ኣብ መዓልቲ ኣርባዕተ ግዜ ኣብ መዓልቲ ክኸይድ ሪኦ ማለት እዩ። ሕጂ ኣይትዝክሮን ኢኻ፣ ክትከይድ ከለኻ ንእሽተይ ሓጎስ ወይ ባህታ ስለ ዝፈጥረልካ ኣይስምዓካን እዩ። ግን ኣብቲ ስቴትመንት ናትካ ምስ ረኣኻዮ ብሓቂ ድየ ኣርባዕተ ግዜ ከይድ ነይረ ትብል ማለት እዩ፣ ወይ ሓሙሽተ ግዜ ከይድ ነይረ ማለት እዩ። ስለዚ ሓደ ካብቲ ቀዳማይ ኩላትና እቲ ባጀቲንግ ክንገብረሉ ንኽእል ኣድቫይዘር ንኣምኖ ኣድቫይዘር ክኢላ ኣድቫይዘር እንድሕር ኣሎ ኮይኑ ከባቢና ፅቡቕ፣ እንተዘየሎ ግን ባዕልና እውን ኣብቲ ከባቢና ዘሎ ሓቲትና ወይ ድማ መፅሓፍቲ ብምንባብ ድዩ ወይ ብካልእ ነገራት ድዩ። ኣብ ካናዳ ዘለኹም ፀገም የብሉን፣ ካናዳን ኣሜሪካን ሽግር የብሉን። እቶም ኣብ ካልእ ዘለኹም ከዓ በብዓቕምኹም እንታይ ኣብ ዓድኹም ኣየናይ ይሰርሕ ከመይ ይሰርሕ ሓቲትኩም ርኢኹም ምስቲ ናይቲ ዓዲ ሲስተም ዝኸይድ ብሕጋዊ ዝኾነ ነገራት ክትገብሩ ከዓ ንኩሉ ሰብ ይላቦ ማለት እዩ። ስለዚ እዚኣ ሓንቲ ካብቲአን ድልዱላት መሰረታዊ ፋይናንስ ንክህልወና ትሕግዝ ቻርተር ሓደ እቲ ኩሉ ግዜ ምስ ናይ ገዛ ርእሰ ይኹን ከምኡ እውን ምስ ክላየንት ይኹን ምስ ካልኦት ሰባትን ዝንዛረበላ ወይ ድማ ኣብ ስራሐይ ሓደ ካብቲአን ዝሰርሓላ መሰረታውያን ናይ ፋይናንስ እያ ማለት እዩ። ሕራይ፣ ቅድሚ ናብቲ ካልእ ምኻድካ ሓደ ሓደ ሕቶታት ኣሎ። ኣነ እውን ንገዛ ርእሰይ እንዳተምሃርኩ እየ ዝኸይድ ዘለኹ። ስለዚ ክሓትዎ ዝኽእል ህዝቢ ወይ ከዓ ሓፈሻዊ ከም ባህሪ ዝሪኦ ኣብቲ ሕብረተሰብና እውን ኣነ እውን ኣካል ናይቲ ሕብረተሰብ ስለ ዝኾንኩ ዝሪኦ ማለት እዩ። ኣብዛ ኣሚጥካያ ዘለኻ ስሉስ ኩርናዓዊት ኣብ ታሕቲ እቲ ዊል ፓወር ኦፍ ኣቶርኒ ኢልካዮ ዘለኻ ብናትና ቋንቋ እንድሕር ደኣ ከተብሎ ኮይንካ ኑዛዜ ማለት እዩ። ማለት ኑዛዜ እዩ ዝፍለጥ። ሕጂ ኑዛዜ ማለት ከዓ ዝመውት ጥራይ እዩ ዝገብሮ። ሕጂ እቲ ባህሊ እውን ተራ ክህልዎ ይኽእል እዩ። ምሻሎ ዳርጋ ንሞት ሲ ኣይንዳለውን ኢና ንሕና። ኣሜሪካውያን ኩሉ ይዳለዎ እዩ። ሓደ ብዛዕባ ንሞት ዘይዳሎ እንድሕር ኣሎ ኮይኑ ኤርትራዊ ጥራይ እዩ። ሕጂ እሱ ስለ ዝኾነ እቲ ብዙሕ ሽግራት እውን ንሪኦ ማለት ከም ዝክብሎ ፀናሕካ ስድራ ቤትካ ብዙሕ ተፅዕኖ ጌርካሎም ትኸይድ እሞኒ፣ ሕጂ ትንክፍ ኣቢልካ ፀኒሕካ ኢኻ። ግን ምስቲ ባህልና ኣተሓሕዝ ኣቢልካ ብዛዕባ እዚ ኑዛዜ ክሳብ ክንደይ ኣገዳስነቱ፣ ገዛ ክህልወካ ይኽእል፣ 100,000 ኣብ ባንክ ክህልወካ ይኽእል፣ ብዘየገድስ እንታይ እዩ ዘለካ ብዘየገድስ፣ እቲ ባህሊ ሕጂ ነቲ ባህሊ እየ ምስዚ ከተሓሕዞ ደለካ ዘለኹ። እሞኒ ብዛዕባ እዚኣ ንእሽተይ መብራህ ትውስኽ፣ ካልኦት እውን ክልተ ዝኾነ ሕቶ ክህልዋን እየን ማለት እዩ። ብኣ ክንጅምር። ሹር፣ እቲ ዝበልካዮ ርግእ ሓቅኻ ኢኻ። እቲ ኣብ ባህልና እንታይ እዩ ሓደ ሓደ ግዜ ሓደ ወዲ ሰብ 18 ምስ ኣኸለ፣ ዓቕሚ ኣዳም ምስ ኣኸለ ብባህሊ ወይ ብኣቦኡ ዝበሎ ወይ ኣዲኡ ዝበለቶ ወይ ብካሊእ ኣይኮነን ክምራሕ ዘለዎ ባህሊ ኣነ ማለት እዩ። እንታይ እቲ ፅቡቕ ዝበሎ ስድራ ቤት ዘውረሱና ንዑ ዓቂብና ነቲ ገለገለ ኣብ ባህሊ ኤክስፓየር ዝኸውን ነገራት ኣለዉ። ብፍላይ ኣብዚ ዓዲ ንድሕር መፂኻ እስራኤላውያን እንታይ እዮም ዝብሉ? ኢፋታ በሮማ ትየ ኮሞ ሮማንያ ይብሉ ማለት እዩ። ኣብ ሮማ እንድሕር ኣለኻሲ ከም ሮማውያን ኩን። ስለዚ ኣብ ኣሜሪካ እንድሕር ነብር ኣሎ ኮይነ በቲ ናይ ኣሜሪካውያን ኣነባብራ ወይ ድማ በቲ ናይ ኣሜሪካውያን ሲስተም፣ ኦፍኮርስ እቲ ባህለይ እቲ ፅቡቕ ሰናይ ምግባር ድዩ፣ እቲ ናይ ምትሕብባር ድዩ፣ ሓሚሙ ንባፃፃሕ ድዩ፣ ካልእ ነገራት፣ እዚ ሓደ ካብቲ ናይ ጨዋታት ዝኾነ ናይ ስድራ ቤትና ማሕበራዊ ህይወት ኣዝዩ ክዕቀብ ዘለዎ ንኩሉ ሰብ ስትሮንግሊ ዝሓቶ ወይ ድማ ዝላበዎ እዩ ማለት እዩ። ብኡ መጠን ከዓ ገለገለ ከዓ ኤክስፓየር ዝኾነ ወይ ድማ ክተርፍ ዘለዎ ነገራት ከዓ ማእለያ ዘይብሉ ከዓ ኣሎ ማለት እዩ። ስለዚ ሕጂ እቲ ዝበዝሐ ሰብ በቲ ናይቲ ዓድና ስለ ዝሪኦ፣ ዝበዝሐ ሰብ እኳ እንታይ ዝብለካ፣ እንድሕር ሰብ ምስ መተ እኳ፣ ወይ ኩላትና እኮ ሓለፍቲ ኢና እኮ፣ ደይ ሎሚ ድያ ፅባሕ ኢና እምበር ኩላትና መወቲ ኢና እዩ ዝብል ማለት እዩ። ግን ኣብቲ ሪያሊቲ ኣክቹዋል ክመፅእ ከሎ ግን ሓንቲ ላ ጥቕሲ ደስ ዝብለኒ፣ ኩሉ ሰብ ናብ ገነት ክኣቱ ይደሊ፣ ክመውት ግን ዝደሊ ሰብ የለን ይብል ማለት እዩ። ኩሉ ሰብ መንግስቲ ኣምላክ ክኣቱ ይደሊ፣ ግን እንተኾነ ግን ክመውት ዝደሊ ሰብ ኣዝዩ ውሑድ ማለት እዩ። እዚ ከዓ እዚ ናቹራል ባህርያት ናይ ኣብ ኤርትራውያን ወይ ኣብ ካልእ ጥራይ ዘይኮነ፣ ዝኾነ ሰብ ብዛዕባ ሞት ከብል ዝደሊ ሰብ የለን ማለት እዩ። እንተኾነ ግን ከምኡ ከም ንነብር ስለ ዝፈለጥና ኢና ክንገብር ዘሎና እምበር ክንመውት ስለ ዝኾንና ኣይኮናን ከምኡ ንገብር ማለት እዩ። ምክንያቱ ንኩሉ ነገር እንድሕር ንፅቡቅ ተፀቢኻ ነቲ ሕማቅ ነገር ከዓ እንድሕር ዘይተዳሊኻ ዋላ ሓንቲ ክትከውን ኣይትኽእልና ማለት። ስለዚ ፅቡቅ ክንፅበ ክንክእል ኣለና፣ ነቲ ሕማቅ ነገር ከዓ ድልዋት ክንከውን ክንክእል ኣለና ማለት። ስለዚ ብፍላይ ኣብ ገንዘብ ክመፅእ ከሎ ኣብ ባህሊ ብዙሕ ነገራት ዝሰርሖ ወይ ድማ ዝኣስሮ ንማሕበረሰብና ማእለያ ዘይብሉ ኣሎ ማለት እዩ። ሓደ ካብቲ ዝዓበየ ዝነበረ ንዓይሲ ገንዘብ ከም ሓጢኣት ገለ እዩ ዝሪኦ ነይሩ ማለት እዩ። ብፍላይ ብቤተክርስትያናዊ መዳይ እንድሕር መፂኻ ብንእሽቶኻ ከለኻ እቲ ትንገሮ ነገራት እንታይ እዩ? ገንዘብ ስርኩላ ሓጢኣት እዩ ትብል ዘረባ ኣላ። ዝበዝሕ ሰብ ከማን ስርኩላ ሓጢኣት እዩ ዝብላ። ፍቕሪ ገንዘብ እያ ትብል፣ እንታይ ሕጊ መፅሓፍ ቅዱስ እንድሕር ርኢናያ ፍቕሪ ገንዘብ እዩ ዝብል። ኖት ገንዘብ ኣይኮነን ስርኩላ ሓጢኣት ዝብል ማለት እዩ። ሕጂ ንስኻ ግን ኣንኮንሽስ ኮይንካ ስለ ትቕበሎ ነቲ ሓሳብ ኣብኡ ከለኻ ኣውቶማቲክ ንብምሉእ ነቲ ሳብጀክት ትነፅጎ ኢኻ ማለት እዩ። ስለዚ እሱ ስለ ዝኾነ እቲ ናይ ዊል ነገር ከዓ ኣብ ዓድና እንድሕር ኮይኑ ፀገም የብሉን። እቲ ባህሊ ናይ ዓድና ከም ዝበልኩ ዓንተ ወይ ኣበይ ኢኻ፣ ወዲ መን ኢኻ፣ ኩሉ ገዛኻን ዓድኻን ዓውድኻን ዝፍለጥ እዩ ማለት እዩ። ኣብዚ ዓዲ ግን ጎረቤትካ ዘሎ ሰብሲ እስከ ንኩሉ ሰብ ሓቶ እዚኣሲ ኣብ ጎረቤትና ዘሎ ሰብሲ ክንደይ ግዜ ኣብ ሰሙን ንራኸብ ምስኡ? ክንደይ ግዜና ንሓውና ሓደ ካባና 1 ኪሎ ሓደ ሲቲ ርሒቑ ዝነብር ክንደይ ግዜ ኢና ንበፅሖ? ቬሪ ውሑድ ማለት። ስለዚ እቲ ሪያሊቲ ዳ ፌስ ክንገብር ኣለና እምበር እቲ ናይ ባህሊ እቲ ዝነበረና ፅቡቅ ነገር ኣለዎ። እንተኾነ ግን ኣብ ሰዓቱ ክንቅይሮ ጥራይ ዘለና ማለት እዩ። እዞም ዓዲ ሓደ ካብቲ ፅቡቅ ደስ ዝብለካ ነገር እንታይ እዩ? ከም ዝበልካዮ ዳርጋ ድልዋት እዮም ንከምኡታት። ንሪያሊቲ ዝኾነ ነቲ ናይ ህይወት ያ ከጋጥም ይኽእል ኢሎም ኣዝዮም ከማን ኣመና ከማን ጥንቁቓት እዮም ማለት እዩ። ናትና ግን ኣይ ብሊቭ ምናልባት ከምቲ ብቐዳማይ ኣብቲ ናይ ኢንተርቪው ዘዕለልናዮ መወዳእታ ታይም ናይ መገዲ ዝነበርኮ ወይ ኣብ ማፃኢ ዝሕብረካ ዝነበርኩ ህይወትና ኣመና ኣብ ብዙሕ ሪስክታት ኢትና ስለ ነምፅኣ ኣብዚ ከዓ ስቲል እቲ ሪስፖንሲቢሊቲ ናይ ምቕባል ንፀልኦ ኢና። ዳትስ ዋይ ኢና እንታይ ተዘየለኹ ወይ እንተለኹ ብዘየገድስ ዝብል ማለት እዩ። ግን እቲ ኑዛዜ ድዩ እቲ ካልእ ነገር ክንገብሮ ከለና ፅባሕ ንግሆ ደቅኻ ድዮም ወይ ስድራ ቤትካ ድዮም ነቲ ገንዘብ ክረኽብዎ ክመፁ ከለዉ ሎየርስ ከምኡ እውን ኣካውንታንት ብዙሕ ነገራት ዘድልዮም ማለት እዩ። ብኡ ገይሮም እዮም ነቲ ገንዘብ ንስኻ ትገድፎ ድዩ ወይ ነቲ ናትካ ዝኾነ ነገር ዘለካ ነገራት ንክረኽቡ ኣመና እዮም ዝሽገሩ ማለት እዩ። ሕጂ እሱ ስለ ዝኾነ ንስኻ ብኡ ከምኡ ብምግባርካ ንስድራ ቤትካ ኣመና ከም ተፍቅሮም ወይ ድማ ፍቕሪ ከም ዘለካ ምስኦም ኢኻ ትገልፅ ዘለኻ ማለት እዩ። ስለዚ ያ ናይ ባህሊ ኣሎ ኣብ ቦትኡ፣ ነገር ግን ሪያሊቲ ፌስ ኣገዳሲ ነገር እዩ። ተስፋ ይገብር ከዓኒ ነዚ ዝሰምዑ ብፍላይ ኣብ ኤውሮጳ፣ ኣብ ኣሜሪካ፣ ካናዳ ዝቕመጡ ነዚ ነገር እዚ ክገብርዎ። ምክንያቱ ርግፀኛ እየ ብዘይቀል ዓለም ብዙሕ ሰብ ነዚ ነገር ከም ዘይገብሮ ካብ ኣፍልጦ ከዓኒ ሕፅረት ኣፍልጦ እውን ኣሎ። በቃ ትሰርሕ፣ ትመሃር፣ ትጎይ ጥራይ ኢኻ። እቲ ሲስተም ዝበሃል ነገር ኣሎ። ኣብ ሲስተም ክትኣቱ ኢኻ በሃል፣ ግን እቲ ንኣትዎ ሲስተም ናይ ስራሕ ሲስተም እምበር እቲ ካልእ ሲስተም ዳርጋ ትበዝሕ ኣይኣትዎን እዩ። ብፍላይ ነዚ ዝምልከት፣ ነዚ ንኢንሹራንስ ድዩ ንፅባሕ ናይ ህይወትካ ድዩ ዝምልከት ገለ፣ ኣነ እውን ብዙሕ ኤርትራዊ ስለ ዝፈልጥ ኣብዚ ነገር እዚ የለን። እዚ ትገብርዎ ዘለኹም ግን ንዕኡ ድቕይር ኮይኑ ስምዓኒ። ከም ሄኖክ ካልእ ክሓተካ ዝደሊ ኣገዳሲ ነጥቢ ተዛረብካያ። ኣብ ፊዚክስ ኢልካ ሕጊ እዩ ዝቕይደካ። በቃ እዚኣ ዋላ ማስ ኮይና ሲ ክልተ ተደምሮ ክልተ ሲ ኣርባዕተ እያ ኢልካ ክትውድእ ትኽእል። ሕግታት ኣሎ። ኣብ ገንዘብ ግን ባህርያትካ እዩ ዝውስኖ ክትብል ፀኒሕካ እሞኒ፣ ኣብ ኣጠቓቕማ ገንዘብ፣ ኣተሓሕዛ ገንዘብ ፅቡቓትን ሕማቓትን ባህሪ እንታይ እዮም? ኣብዚኣ ዕድል ክበካ ማለት ሓደ ሰብ ፅቡቕ ገንዘብ ኣጠቓቕማ ኣለዎ ክትብሎ ትኾንካ፣ ሕማቕ ኣጠቓቕማ ገንዘብ ኣለዎ ክትብሎ ትኾንካ፣ እቶም ባህርያት እዚኣቶም እንታይ እዮም? ፅቡቕቲ። እቲ መጀመርታ እቲ ከም ዝበልኩ ዓንተወይ ዝበልናዮ እቲ ናይ ገንዘብ ኢነርጂ ሓደ ነብሱ ከኣለ ሓይሊ ፓወር ኣለዎ ማለት እዩ። ድሕሪ ክትቋፀሮ ዘይክእልካ ናይ ክቋፀረካ ዘሎ ተኽእሎ ዓብዪ ማለት እዩ ወይ ሰፊሕ እዩ ማለት እዩ። እሱ ስለ ዝኾነ ሓደ ፅቡቕ ምሕደራ ገንዘብ ኣለዎ ንብሎ ሰብ እንታይ እዩ ንሕር ኢልና፣ ቀዳማይ እቲ ዝዓበየ ነገራት ካብ ገንዘብ ሓጎስ ክረክብ ዘይምሕሳብ እዩ። ዘይሓስብ ሰብ ንሕር ኮይኑ ማለት እዩ። ምክንያቱ ዝበዝሐ ሰብ ነቲ ኣብ ገንዘብ ብኣካል ኣብ ብውልቃ እዩ ዝደልያ። ነታ ገንዘብ ብውልቃ ስለ ዝደልያ እታ ገንዘብ በይናኻ ሓጎስ ኣይተውህብን እያ። ሕጂ ንዓኣ በይና ቼስ ዝገብራ እሞ ኣብ ክንዲ ነቲ ፕሮዳክት፣ ንኣብነት ሓደ ነገር ንሓደ ክፍጠርሲ ገለ ነገር ክግበር ኣለዎ። ገንዘብ ክትረክብ ንድሕር ኮይንካስ you have to give something፣ ገለ ነገር። እንድሕር ነታ ገንዘብ ጥራይ በይና እንድሕር ክትደልያ ኣለኻ ኮንካ ግን ፅቡቕ እንታይ ሽሙ ስነ ልቦና ወይ ድማ ፅቡቕ ባህርያት ኣይክህልወካን እዩ። ከምቲ ዓንተወይ ዝበልካዮ ኣብዚ እቶም ናይ ኣብ ኣሜሪካስ ዋን ሓደ ካብ ሽዱሽተ ሲ ዳርጋ ጋምብሊን ይገብር ወይ ድማ ሎቶሪ የውድቕ፣ ጋምብሊን ይፃወት። ንምንታይ እዩ ዝንሕድ ከዓኒ? They want ኣቋራጭ ነታ ገንዘብ ጥራይ ስለ ዝደሊ ማለት እዩ። እታ ገንዘብ ግን እንታይ ሂብካ ከም ትርከብ ግን ኣይፈልጣን እዩ ማለት እዩ። ስለዚ እቲ ዝዓበየ ኒድስ ኤንድ ዋንትስ ምፍልላይ ኢለ ዝኣምኖ ማለት እዩ። እቲ ናትካ ኒድስ እንታይ እዩ? እቲ ናትካ ዋንትስ ከ እንታይ እዩ? So ዝበዝሐ ሰብ ኤቭሪ የር፣ ገለገለ ሰብ ኣሎ ኤቭሪ የር መፀት ቴሌፎን ኣይፎን 14፣ ኣይፎን 13፣ ኣይፎን 12፣ ኣይፎን 11 እናገዘ ዝኸይድ ሰብ ኣሎ። ብሓቂ እዚ ኒድስ ናትካ ድዩስ ወይስ ዋንትስ ናትካ እዩ? ስለ ዘገድሰካ ዲኻ ክትገዝኦ ዘለኻስ ዋላ ስለ ደስ ስለ ዝበለካ? ዝበዝሐ ሰብ ደስ ስለ ዝበሎ እዩ ዝገዝእ። ኢሞሽን ከይኑ እዩ ታሽሙ ዝገብር ማለት እዩ፣ ኣክት ዝገብር። ስለዚ እቲ ናትካ ዘገድሱኻ ነገራት ኣብ ህይወትካ እንታይ እዮም እንድሕር ፈሊጥካ፣ ከምኡ እውን ትደልዮም ወይ ድማ ዘድልዩኻ ንዓኻ ዝኾነ ሓጎስ ወይ ባህታ ዘውህቡኻ እንድሕር ፈሊጥካ፣ ሓደ ሰብኣይ ክዕለካ እየ ሄኖጋ ኣብ ኣሜሪካ እዩ። ኣዝዩ ፍሉይ ታሪክ ዘለዎ፣ ፍሉይ ታሪክ፣ ሰብኣይ ፍሉይ ታሪክ ዝገብሮ እንታይ እዩ? ናይ ክሊኒንግ ከምኡ እውን ጋዝ ስቴሽን ፓርት ታይም ይሰርሕ ነይሩ። ሕጂ ሰብኣይ ሮናልዶ ገለ ዝበሃል ሰብኣይ፣ ኣይ ቲንክ ቅድሚ 10 ዓመት ድዩ ገለ እዩ ዓሪፉ። ሕጂ ሰብኣይ ፉል ታይም ይሰርሕ ኩሉ ግዜ፣ ፉል ታይም፣ ኢቭን ዩቱብ ቻነል ሰሪሐሉ ነይረ፣ 15 ደቂቕ ቪድዮ ሲ ብዛዕባኡ ሰሪሐሉ ነይረ። ኣማና እዩ ደስ ዝብለኒ ሰብኣይ ታሪክ ናቱ ማለት እዩ። ሕጂ ሰብኣይ ኩሉ ግዜ ይሰርሕ ይሰርሕ፣ ዕዱ ይኸፍል ኣብ ሰዓቱ፣ ዕዱ የብል። ድሕሪኡ ኣብ ግዜ ሞቱ ሲ ከባቢ 6 ሚልዮን ድዩ ገለ ጸኒሕዎ ባንኩ። ምስ መተሲ ሰብ ባንክ ደው ኢሎም ኦልሬዲ ትረስት ስለ ዝጸንሖ ደው ኢሎም 6 ሚልዮን ኣለኩም ኢሎሞ ማለት እዩ። ጽቡቕ ነገር እቲ 6 ሚልዮን ከኣ እቲ 1 ሚልዮን ስድራ ቤቱ ፈላልይዎ። ኦልሬዲ ብዛ ዓዲ ከም ዝበልኩ ኣንተ ዊል እንድሕር ኣለካ ሲ ክንዲዚ ፐርሰንት ንደቂ ክንዲ ዝብል እቲ 1 ሚልዮን ንስድራ ቤቱ ንደቁን ንገለን ንሰበይቱ፣ እቲ ካሊእ ከኣ ንኮሚኒቲ ኣብ ጥቕኡ ዝነበረ ቤት ትምህርቲ፣ ቸርች፣ ከምኡ እውን ነቲ ናይ ጋቨርንመንት ነገራት ኣወፍዮ ማለት እዩ። እዚ ሰብኣይ ብኸመይ ገይሩ እንድሕር ኢልካዮ ኣመን ኣብ ትሑት ስራሕ ይሰርሕ ነይሩ። እንተኾነ ግን ዘዘምጽኣ ገንዘብ በምንም ተኣምር ኣብ ደገ ከይዱ ሻሂ ኣይሰትይን እዩ። በምንም ተኣምር ኣብ ደገ ከይዱ መግቢ ይበልዕን እዩ። ኩለን ዘብለን ካብ ገዝኡ መግቢ ሒዙ ዝመጽእ ካብ ገዝኡ ኣዝዮም እዮም እቶም ደቂ መሳርሕቱ ዝግረሙሉ ነይሮም ማለት እዩ። ዘዘምጸን ገንዘብ ከኣ ሴፍ ገይሩ ከኣ ብግቡእ ኢንቨስትመንት ተማሂሩ ከኣ ኢንቨስት ይገብር ነይሩ ማለት እዩ። ሕጂ I'm not saying ሻሂ ኣይትስተዩ ኣብ ደገ። So ሻሂ ክትሰቲ ጸገም ዝበሃል የብሉን። ክትበልዕ ጸገም የብሉን። Everyone is different። ኣብ ዝኾነ ሰብ እዩ ዘጥፍእ፣ ነናቱ ዘጥፍኣሉ ኣሎ። ገለ ሰብ ኣብ ክዳውንቲ ይፈቱ፣ ገለ ሰብ ማኪና ይፈቱ። That's why ሕጂ ናትካ ጠባይ ዝበልኩም ማለት እዩ። ገለ ሰብ ከኣ ሰባት ዝፈተውዎ ይፈቱ። እዚኣ እታ ዝዓበየት ሕማም፣ ሰባት ዝፈተውዎ ወይ ሰባት ዝበልዎ። ሓደ ግዜስ ተሓቲቱ ኣብ ሓደ ዓቢ ሰሚናር ዝበዝሑ ኣብኡ ዝነበሩ ዳርጋ ማርቸዲስ እዮም ዝድውሉ፣ ዝዝውሩ ማኪና። ሕጂ እንታይ ትዝውር ኢሉ ሓቲትዎ እቲ ዝምህር ዝነበረ፣ ማርቸዲስ ማኪና ኢልዎ። So ማርቸዲስ ማኪና ምዝዋርካ are you happy ኢልዎ፣ ማራ ከኣ እምበር ኢልዎ። ብሓቂ ካብ ውሽጥኻ ደሊኻያ እቲኣ ማርቸዲስ ሓጎስ ከም ትፈጥር ፈሊጥካ ዲኻ ገዚእኻያስ ወይስ ሚድያ ማርቸዲስ ዝዘወረ ሰብ ሃብታም ከም ዝስምዕ ኢልዎ። ክምልስ ኣይከኣሎን። 90 ካብ ሚእቲ ሰብ ሰባት ብዛዕባኦም ጽቡቕ ስለ ዝዛረቡ ከምዚ እንድሕር ጌርካሲ ጽቡቕ ስለ ዝስምዖም ባድላ እንተለቢስካ ወይ ሰዓት እንድሕር ለቢስካ ወይ ኣይፎን 14 እንድሕር ሒዝካ ወይ ሓዳሽ ማኪና እንድሕር ሒዝካ ጽቡቕ ስለ ዝስምዖም ሰባት ስለ ዝኾኑ እዮም ዝገዝእዎ ወይ ድማ ዝዕድጉ ገንዘቦም ማለት እዩ። ስለዚ ናብቲ ናይቲ ሰብኣይ ታሪክ ክንምለስ እንድሕር ኮይነ እቲ ሰብኣይ ወላ ሓንቲ የጥፍእ ኣይነበረን ገንዘብ፣ ዘዘምጸንካ ይዕቅበን ነይሩ ማለት እዩ። ስለዚ እቲ ብሕጽር ዝበለ እቲ ናትካ ድሌትን እቲ ናትካ ትፈትዎ ነገራትን ፈላሊኻ እንድሕር ርኢኻዮ ብሓቂ ካብ ገንዘብ ዘይኮንካ እቲ ሓጎስ ትረኽቦ በቲ ገንዘብ ዘምጽኦ ኣብቲ ልክዕ ዘድልዮካ ነገራት እንድሕር ኣጥፊእኻዮ ብልክዕ ሓጎስ ይኹን ብዙሕ ነገር ከፍጥረልካ ይኽእል ማለት እዩ። ዘይኮይኑ ግን ድሕር ዘዝረኣኻዮ ነገር ትገዝእ ኮይንካ ሕጂ ዝበዝሐ ሰብ ርእዮ ኣብ ካፒታሊዝም ኣለና። ካፒታሊዝም ማለት ሲ እዚ ማክዶናልድ፣ ስታርባክስ ኩሎም እቲኦም ድኳናት ሲ መቸም ቻሪቲ ይኮኑን ወይ ናይ ቤተክርስትያን ኣይኮኑን። እንታይ ደኣ ናትና ኢና ዝበለጽና just come spend your money እዮም ዝብሉኻ። ዝኾነ ድኳን ክኸፍት ከሎስ spend your money ዝብለካ ዋላ ሓንቲ ካሊእ የለን። ሕጂ እስኻ ድሌታትካ እንድሕር ፈሊጥካ ዘይጸኒሕካ ኬድካ ዘዝጸናሕካ ሓደ ኣሎ ዘረባ ናይ ዳኒ ዝፈትዋ ዘረባ እንታይ ዝብለና ሲ ናብ ዕዳጋ ክትከይድ ከለኻ እንታይ ከም ትገዝእ እንድሕር ዘይፈሊጥካ እቲ በዓል ባናና ባናና ክሸጠልካ እዩ፣ እቲ በዓል ኮሚደረ ኮሚደረ ክሸጠልካ እዩ፣ እቲ በዓል ማንጉስ ማንጉስ ክሸጠልካ እዩ፣ ኤቭሪዋን ክሸጠልካ እዩ ማለት እዩ ነናቱ ዘለዎ። ድሕሪኡ መወዳእታ እስኻ ትደልዮ ዘይኮነ እቲ ሰባት ዝሃቡኻ ሒዝካ ትመጽእ ኢኻ። እታ ሹቕ ሒዝካ ክትምለስ ኢኻ ማለት እዩ። ኤግዛክትሊ። ያ ያ ጽቡቕ ኣላ። ድሌታትካ ምፍላጥ እቲ ኣገዳሲ እዩ ኣብ ኣተሓዛ ገንዘብ። ሕጽር ኣቢልካ ናብቲ ካልእ ስላይድ እውን ክንከይድ ስለ ዝኾንና ልግስን ብቅን ከ ኣብ ኣተሓሕዛ ገንዘብ እንታይ ተራ እዩ ዘለዎ? ገለ ሰብ በቃቕ እዩ ንነብሱ ማለት ምንም ነገር ከይገበረ እቲ ህይወት እውን ሓደ ሓደ ግዜ ተኣሽሙ ምኾን ማለት እዩ። ማለት ሰሪሕካ እውን ክትነብር ኣለካ። በቲ ገንዘብካ ሲ ንዓኻ ክሰርሓልካ ክኽእል ኣለዎ። ከምኡ ኮይኑ ስምዓኒ ንዓይ ናተይ ፐርሰናል ርእይቶ እዩ። ግን ኣብቲ ማኔጅመንት ኢና ንዛረብ ዘለና ሕጂ፣ ኣብቲ ማኒ ማኔጅመንት እቲ ብቂ ለጋስ ምዃን ነቲ ኣተሓዛ ገንዘብ ብኸመይ ይጸልዎ? በቃቕ ምዃን ነቲ ኣተሓዛ ገንዘብ ብኸመይ ይጸልዎ? ብኸመይ ትርእዮ ነዚ? ጽቡቕቲ። ሓንቲ ካብቲአን ፋይናንሻል ብታሽሙ ብሕጊ ይኮነን ዝቕየድ ዝበልናዮ ከማን ንዑ ከማን ታሽሙ ትገብር እያ። ምክንያቱ ኣብ ህይወት ሄኖጋ ንዓኻ ደስ ዝብሉኻ ነገራት ወይ ኣብ ህይወት ክትገድፎም ትደሊ ነገራት ምስ ናተይ ዘይራኸቡ ክኾኑ ይኽእሉ እዮም። ሕጂ ሰባት እንታይ እዩ ጸገምና? ከምቲ ንሕና ንደልዮ ጥራይ እዩ ሰብ ክገብር ንደልዮ። ሰብ ከምቲ ዘለዎ ኣይንቕበሎን ኢና። ሕጂ ኣነ ኣለዉ ብዙሓት ዝፈልጦም ነይረ ዝነበርኩ ቀደም ዝጸርፎም ዝነበርኩ ሕጂ ግን ፕራውድ ዝኾነሎም ሰባት ኣለዉ። እንዳ ሻሂ ሰትዩን እዮም፣ ክዳን ዝኽደንዎ ጽፉፋት ፍሉጣት እየን፣ ገንዘብ ቱማች ኣጥፍኡን እዮም። እንታይ ንብሎም ነርና ግን ብዙሕ ጸርፍታት ነውጻሎም ነርና፣ ብዙሕ ሳጓታት ነውጻሎም ነርና። ንዕኦም ድሌቶም ንሳ እያ። So ሓደ ሰብሲ እንድሕር ኣብ ገዛ ኮፍ ኢሉ መግቢ ምብላዕ ደስ ይብሎ እንድሕር ኮይኑ ጠቕላላ ዋላ ሓንቲ ታሽሙ የብሉን ማለት እዩ። ኣብ ርእሲኡ ግን ጎኒ ጎኒ እቲኦም በቃቓት ዝበልካዮም ከ ኣለዉ። ነቲ ገንዘብ እንታይ ምዃኑ ቱልስ ምዃኑ ዘይምርዳእ፣ ሕጂ እታ ኣምልኾ ትበሃል ነገራት ኣላ። ዝበዝሐ ሰብ ባይ ዘ ወይ 95% ሰብ እቲ ገንዘብ ኣይፈቱን እየ ዝብል ወይ ገንዘብ ሓጢኣት እዩ ዝብል ኣምላኽ ናይ ገንዘብ እዩ። ገንዘብ እዩ ዘምልኽ። ሃብታማት ኣይኮኑን ንገንዘብ ዘምልኹ። ብኣንጻሩ እቶም ድኻታት ወይ ድማ እቶም ኣብ ትሑት ናብራ ዝነብር ሰብ ንሱ እዩ ንገንዘብ ዘምልኽ። እሱ ስለ ዝኾነ እዩ ሓደ ሰብ ካብ ንቤተክርስትያን ንክኸይድ ንስራሕ ንክኸይድ ዝበልጾ ማለት እዩ። You can say ታሽሙ ትብለኒ ትኽእል ኢኻ፣ እዚ ገንዘብ ስድራ ቤት ከዕቢ ክትብለኒ ትኽእል ኢኻ። እንተኾነ ግን ዋይ ደኣ ብዛዕባ ገንዘብ ሞ ደይትመሃር? ስለምንታይ ገንዘብ ክለዓል ከሎ ርእስኻ ዘሕመካ ዘሎ እንተኢልና ኸዓ ነብሱ ዝኸኣለ ሕቶ ክለዓል እዩ ማለት እዩ። ስለዚ እቲ ገንዘብ መሳርሒ እዩ። ከም ዝበልናዮ ድሌታትካን ኣብ ህይወት እንታይ ክትገብር ከም ትደሊ እንድሕር ፈሊጥካ ኣብቲ ዘድልየካ እንድሕር ዘየጥፊእካዮ ወይ ድማ እንድሕር ዘይመጽዊትካሉ፣ of course እስኻ ተረባሒ ኣይኮንካን ዘለኻ። ነቲ ገንዘብ ብኣንጻሩ ለይትን መዓልትን ጎዲላ ደይባ እናበልካ ክትሕልዎ ክትውዕል ኢኻ። ብኻልእ ኣዘራርባ ንስኻ ኣምሊኽካዮ ኣለኻ ነቲ ገንዘብ ማለት እዩ። ከም ሓደ ፍሉይ ነገር ርኢኻዮ ኣለኻ ማለት እዩ። Of course you have to respect money፣ ከተኽብሮ ኣለካ፣ ግን ከተምልኾ ግን የብልካን ማለት እዩ። ምክንያቱ እንታይ ዝበሃል ኣሎ? ገንዘብ ናብቶም ዝዕድምዎ ሰባት ይኸይድ፣ ናብቶም ዘኽብርዎ ከዓ ምስቶም ዘኽብርዎ ከዓ ይነብር። ሕጂ ዝበዝሐ ሰብ ኣብ ገንዘብ ኣየኽብሮን እዩ። እንታይ እዩ ዝብለካ ዝበዝሐ ሰብ? ሄኖጋ እንድሕር ሰሚዕካዮ፣ ክላ ብቅርሺ ኣይትህብተም፣ ብቅርሺ ኣይትድከ ይብለካ ማለት እዩ። Because they don't respect money። ሕጂ ገንዘብ ከዓ ከም ዝበልናዮ እንድሕር ዘይተኽብሮ ኮይንካ ክኸይድ ናብቲ ሓደ። ምክንያቱ ሓንቲ ዶላር ሲ ሎማዓንቲ ምሳይ ኣላ፣ ፅባሕ ናብቲ ሓደ ትኸይድ፣ ድሕሪ ፅባሕ ናብቲ ሓደ ሰርክል ትገብር። ስለዚ እቲ ናይ ብቀት ክህሉ የብሉን። ንዓኻ ዘገድሱኻ ነገራት ገንዘብ is just a tools እዩ። ምክንያቱ መሳርሒ እዩ፣ ካብኡ ሓሊፉ ወላ ሓንቲ ነገር ስለ ዘይብሉ። ንስኻ ግን ብዝተኸኣለካ እቲ ንዓኻ ዘገድሰካ ንበል። ንምሳሌ ሓንቲ ላ ኣብ ፎር ወይ ወይ ድማ ኣብ ኣርባዕተ መገዲ ሓንቲ ሓደጋ ማኪና እንድሕር ኣጋጢማ ኣርባዕተ ሰባት እንድሕር ኣለና፣ ምናልባት ሄኖጋ ናይ ሰብኣውነት ተኸብር ኮይንካ እንታይ ኢኻ ትብል? ውይ ሰብ ስደሓን ዶ ኮይኑ ክትብል ትኽእል ኢኻ። ኣነ ሞዴል ማኪና እንድሕር ነይራ እታ ማኪና፣ ማኪና ዝፈቱ እንድሕር ኮይነ ቴስላ እምበር ኣጋጭዋ ክብል እየ። እቲ ሓደ እንታይ ክብል እዩ? ኣታ ዘየሕልፈና መገዲ ክብል እዩ። እቲ ሓደ ከምኡ ገዛ ርእሱ ዝኸኣለ ካሊእ ነገራት ከምፅእ እዩ። ከላ ቴሌፎን ይጥውቕ ነይሩ ሰሪዋ እምበር እንታይ ክገብር ነይሩ እዩ? ዓዋን ገለ ኢሉ ክፀርፎ ይኽእል እዩ። Everyone is different perspective, right? When it comes to money ኻ the same ማለት፣ ብፍላይ ኣብ ኣማፃፅኡ ቀዳማይ ነገር ማለት እዩ። ዝበዝሐ ሰብ ሕጂ ማጆሪቲ እንታይ ኢሉ ዝኣምን? ገንዘብ ሲ ግዜኻ ከፊልካ ተምፅኦ ኢሉ ዝኣምን። ገንዘብ ግዜ ኢሉ ዝኣምን መብዛሕትኡ ሰብ፣ ወይ ድማ ግዜስ ገንዘብ እዩ። ምክንያቱ ከይዱ ግዜ ከም ዝበልካዮ ሰሪሑ 8 ሰዓት ድዩ 10 ሰዓት ስለ ዘምፅእ ማለት እዩ። እዚ ኸ ካበይ መፂኡ እንድሕልካኒ ሓደ ስካም ነገር ኣሎ ዝተሸጠልና ማለት እዩ። ኣብ ቤት ትምህርቲ ይኹን ብተዓብያና ድዩ ማለት እዩ። ሰሪሕካ ጥራይ ኢኻ ተምፅእ ገንዘብ ዝብል ዘረባ ኣሎ። That's why ሕጂ ዝኾነ ሰብ ገንዘብ እንድሕር ደልዩ ፓርት ታይም ይውስኽ፣ ገንዘብ እንተደልዩ over the weekend ስራሕ ይጅምር ማለት እዩ። ግን እዚ ግን ሓቂ ድዩ እንድሕልካ? ኖ ኣይኮነን። ሰሪሕካ ምፃእ ዝብል ገንዘብ የለን። ብቀዳማይ እቲኣ ሕሰብ መክተብ ዝበልኩኻ ሓሲብካ እዩ ገንዘብ ዝመፅእ፣ ኖት ሰሪሕካ። ሕጂ ሰሪሑ ጥራይ ስለ ዘምፅእ ኣብ ኣዋፃፅኦ ክመፅእ ከለኹ እንታይ ይገብር? ስድራ ዘለዎ ነገራት ከፊሉ ዕዳታት for sure ማንዳቶሪ ዕዳ ኣለዉ፣ ናይ ገዛ ክራይ፣ ናይ ኣስቤዛ፣ ድሕሪኡ ዝተረፈ ከዓ ስፐንድ ይገብሮ። ምናልባት እንተ ተሪፋ ሽዑ ሴፍ ይገብር ማለት እዩ። እቶም ካልኣይ ዘለዎም ኣራድዳ ኣብ ገንዘብ ከ እንታይ ንሕልካኒ? They work very hard፣ ከም ሰልፍ ኤምፕሎይ ኮይኖም ንኣብነት ድኳን ኣውፅኦም ድዮም፣ ናብ ፎርኖ ኣውፅኦም ድዮም፣ ወይ ናይ ፅሬት ካምፕኒ ኣውፅኦም ድዮም፣ ዝኾነ ነገር ሰሪሖም ገንዘብ የምፅኡ ማለት እዩ። ይጎዩ፣ ብዙሕ ገንዘብ የምፅኡ። ግን ሞር ብፍላይ ኣብዚ ቀዳማይ ዓለም እቲ ዘምፅዎ ገንዘብ እዚኦም ሕጂ 200,000 ምፅኡ፣ 100,000 ምፅኡ እንተኾነ ከዓ ብዙሕ ገንዘብ እዮም ዘጥፍኡ። እንታይ ግን ይሓስቡ? ክሬዲት ስኮር። በቃ መታን ክልቅሑ። ኣብዚ ዓዲ ፅቡቅ ነገር 10,000 እንድሕር ኣለካ ኖርማል 20,000 ክትጥቀም ትኽእል ኢኻ። 10,000ካ ገንዘብካን 10,000 ልቓሕ ክንዳ ክትልቃሕ ትኽእል ኢኻ። ብ20,000 ክትጥቀም ትኽእል ኢኻ። ኣዘርዋይስ ገና እተን 10,000 ኣብ ጅባኻ ከይኣተዋ ከለዋ ትልቅሕና ኣለኻ ብካልእ ኣዘራርባ ማለት እዩ። ስለዚ ከምኡ ስለ ዝኾነ እቲኦም ካልኣይ ከዓ ከመይ ገይሮም ክሬዲት ስኮር የዕብዩ ጥራይ እዮም ዝሓስቡ። What about እቲኦም ሳልሳይ እንድሕር ኢልና፣ እቲኦም ሳልሳይ ግን ካሊእ ፍልይ ዝበለ ፐርስፔክቲቭ እዩ ዘለዎም ኣብ ገንዘብ። እንታይ እዮም ዝብሉ? ገንዘብ ብሓሳብ እዩ ዝመፅእ ኢሎም ኣምኑ ማለት እዩ። ወይ ድማ ሲስተም ክሰርሕ ኣለካ። ንበል ንምሳሌ ሄኖጋ እንድሕር ሓንቲ መፅሓፍ ፅሒፍካ እሞ ከዓ እንድሕር እዚኣ መፅሓፍ ብዙሓት ሰባት እንድሕር ፈትዮማ፣ ንብዙሓት ሰባት እንድሕር ለዊጣ፣ ኤቭሪ ክሳብ ዕለተ ሞትካ ዘለኻ ፕሪንት ኣብ ዘዝኾነት ገንዘብ ክትገብር ኢኻ። That's called system ማለት እዩ። Save yourself energy and money። ልክዕ ንገዛ ርእስኻ ምናልባት ነዛ መፅሓፍ ክትፅሕፋ 4 ዓመት ክወስደልካ ይኽእል። ገለ ሰባት ሰሚዕካ ኣለኻ 10 ዓመት ወሲድልና መፅሓፍ ይብሉ። ግን እታ መፅሓፍ መውኣላ ፕሪንት እናኾነት እያ ትኸይድ። መውኣሎም ከዓ ገንዘብ ገብሩ። እዚ ሓንቲ ሲስተም እያ። ካሊእ ናይ ቢዝነሳት ድዩ ዝኾነ ነገራት፣ that's why ሕጂ ዝበዝሕ ሰብ ኣብ ሲስተም ዘለዎ ይኸይድ ማለት እዩ። እታ ሲስተም ሽዑ ገንዘብ ይስርሑ ኣይስርሑ ብዘየገድስ ገንዘብ ግድነት የምፅእ ማለት እዩ። Of course መፅሓፍ ክትፅሕፍ ቀሊል ድዩ ሕልካን ኣይኮነን። You need a lot of knowledge። ብዙሕ ናውሌጅ፣ ብዙሕ ፍልጠት፣ ብዙሕ ነገራት ከድልየካ እዩ። እንተኾነ ግን ኣብ ክንዲ 7 ዓመት፣ እንታይ እዮም ዝብሉ ወለድና፣ 7 ዓመት ምሃር 70 ዓመት ድንቁር። እወ፣ ንድሕር 7 ዓመት ኣይኮነስ ዋላ 3 ዓመት ንድሕር ኣብ ገዛእ ርእስኻ ሰሪሕካ ግን ዝኾነ ነገር ኣቺቭ ክትገብር ትኽእል ኢኻ። ብኡ መጠን ከዓ ነቲ ዝደለኻዮ ነገር ንዘለኣለም ፕሪንት እናገበርካ ክትገብሮ ትኽእል ኢኻ ማለት እዩ። ኣብ ኣዋፃፅኣ ገንዘብ ክመፅእ ከሎ እዚኦም ሳልሳይ እንታይ ዓይነት ፐርስፔክቲቭ ኣለዎም ንድሕር ኢልካኒ፣ ሓንቲ ኣብ ርእሶም ዘላቶም 1 ዶላር ክሳብ ጠኒሳ ሓሪሳ ካልኣይቲ ዶላር ተምፅእ they don't touch it፣ ኣይትንክፍዋን እዮም። ቢካዝ ዕላምኦም እንታይ እዮም ዝብሉ ሶም፣ ገንዘብ ገንዘብ ንክፈጥር እምበር ገንዘብ ንኸነጥፍኦ ኣይኮነን መፂኡ ዝበሃል ማለት እዩ። ከምዚ ዓይነት ፐርስፔክቲቭ ኣሎ፣ ሰለስተ ዓይነት ፐርስፔክቲቭ ስለ ዘሎ እዚኦም ከዓ ብካሊእ ኣዘራርባ እቲኦም ፑር፣ ሚድል ክላስ፣ ሪች ተባሂሎም ከዓ ይፅውዑ ማለት እዩ። ኣብዚ ናይዚ ቀዳማይ ዓለም ማለት እዩ፣ ብመዳይ ትሕዝቶ ማለት እዩ። ኦፍኮርስ ኤቭሪዋን ኢዝ ሃብታም እዩ፣ ክቡር እዩ ብኣርኣያ ኣምላኽ ስለ ዝተፈጥረ። ግን ኣብ ትሕዝቶ ክመፅእ ከሎ ግን ሪች፣ ፑር፣ ሚድል ክላስ ተባሂሎም ሰለስተ ምፅውዑ ማለት እዩ። ስለዚ እቲኦም ፑር ዝበሃሉ ገንዘብ ሞር ግዜ ሰሪሕካ ተምፅኦ ኢሎም ዝኣምኑ እዮም። ከጥፍእ ከለካ ገንዘብ ከለኻን ከለካን እንታይ ዋጋ ኣለዎ ኢሎም ዝኣምኑ እዮም ማለት እዩ። እቲኦም ካልኣይ ከዓ ከመይ ገይሮም ክሬዲት ስኮር ናቶም መታን ሞር ገንዘብ ሞር ክልቅሑ፣ ማኪና ብልቓሕ፣ ኣብዚ ዓድስ ኩሉ ብልቓሕ ኢኻ ትገዝኦ። 90 ፐርሰንት ወላ ነዚኣ ናይ 100 ቅርሺ ናይ ሄድፎንሲ ብልቓሕ ግዛእ ኣብ ዝብሉካ ብ5 ዶላር። ስለዚ ከምዚ ዓይነት ፐርስፔክቲቭ ስለ ዘሎ ከመይ ጌርና ናብቲ ናይ ሳልሳይ ደረጃ ፐርስፔክቲቭ ወይ ድማ እምነት ዘለና ኣብ ገንዘብ ክንሰግር የተባብዕ ወይ ድማ ይላቦ ማለት እዩ። ሓራይ፣ ጽቡቕ ማእከለ፣ ደሓን ናብቲ ስላይድ ሾው ክንምለስ መስለኒ። ብድሕሪ ካልኦት ከዓኒ ድሕሪ እቲ ስላይድ ሾው ሕቶታት ክነስዕብ ኢና። ስለዚ ናብታ ስላይድ ሾው ውሰደና። ሹር። ስለዚ ሓንቲ ካብቲአን ዋይዝ ማኒ ፕሪንሲፕል ዝበሃላ እዚኣ ሕጂ ሓንቲ ክንዛረበላ ፀናሕና፣ ንገንዘብ ብኸመይ ኢኻ ትሪኦ? ገንዘብሲ ብልክዕ ነብስኻ ኮፍ ኢልካ ትሓታ ዘለና ኩላትና እንታይ ንገንዘብሲ ከመይ እንታይ እቲ ናትና ብሊፍ ከምዚ መፂኡ ነስቤዛ ንገዛ ክራይን ጥራይ ካብኡ ሓሊፉ ወላ ሓንቲ ትርጉም የብሉ ንብሎ ንድሕር ኮይና፣ ኦፍኮርስ ኣብቲ ናይ ዝተሓተ ወይ ድማ ፑር ተባሂሉ ዝፅዋዕ ኣብዚ ናይ በዚ ኣፀዋውዓ ናይዚ ዓዲ ኣብኡ ክንነብር ኢና ማለት እዩ። እንድሕር ንገንዘብ ሞር ንክንልቅሓሉ ጥራይ እዩ ክሬዲትና ክንዕቢ ኢና ጥራይ ንኣምን ንድሕር ኮይና ከዓ ኦፍኮርስ ኣብ ሚድል ክላስ ኮይና ክንነብር ኢና ማለት እዩ። ገንዘብ ግን ገንዘብ ክፈጥር እዩ መፂኡ። ገንዘብ ብሓሳባት እዩ ዝመፅእ። ሓሳባት ፈጢረ እየ ከምፅኦ እንድሕር ኢልና ግን ኦፍኮርስ ነቲ ሓሳባት ክትገብር ብዙሕ ፃዕሪ ከተጥፍእ ኢኻ፣ ፎር ሹር ብዙሕ ኢነርጂ የድልየካ እዩ ማለት እዩ። ብጉልበት ጥራይ ዝመፅእ እንድሕር ኢልና ግን ወይ ብስራሕ ጥራይ ዝመፅእ እንድሕር ኢልና ግን ኣይክንረኽቦና ማለት። ስለዚ ገንዘብ ናትና ርድኢት ኣብ ገንዘብ እንታይ እዩ ኮፍ ኢሉ ኤቭሪዋን ኦኬ ኣቦታትና ስድራ ቤትና ዝበሉና ቤት ትምህርቲ ዝበለና ኣሎ፣ ፀገም የብሉን። እሱ ብሓቂ የስርሓና ድልና ንገዛእ ርእስና ኩላትና ክንሓታ እቲ ዝበለፀ ከይኑ ይስምዓኒ ማለት። ስለዚ ኣብ ገንዘብ ኣረኣእያና ክቕየር እንድሕር ዘይተኻኢሉ ኩሉ ነገር ወላ ሓንቲ ኣይቅየርን ማለት። ስለዚ ኣብ ገንዘብ ዘለና ፐርስፔክቲቭ ብልክዕ ንገዛእ ርእስና ኤቭሪዋን ክሓታ ንገዛእ ርእሱ ይላቦ ማለት እዩ። ድሕሪኡ ዝመፅእ do we pay ourselves? The richest man in Babylon እንታይ ዝብል ሓደ ሰብኣይ ኣብ ባቢሎን ሙሉእ ዝሃብተመ ዝነበረ ብኸመይ ሃብቲምካ ኢሎሞ፣ ኣነ ገዛእ ርእሰይ ይኸፍል ኢልዎም። ሶ ንኣብነት ኖጋስ ዋልማርት፣ ካስኮ፣ ጋዝ ስቴሽን፣ 7-Eleven ንኸይድና ራይት ንኸፍሎም ኢና ንኦም ከይድና። ኣብ መወዳእታ ግን ንኩሎም ከፊልና ታክስ መንግስቲ ይወስድ። ኣብ መወዳእታ ሓደ ሰብ ይርሳዕ፣ እቲ ዝኸበረ ሰብ እቲ ባዕሉ ገዛእ ርእሱ ይርሳዕ ማለት እዩ። ሴቭ ንድሕር ዘይንገብር ኣለና ኮይና ሲ ወላ 10 ፐርሰንት ንድሕር ብዙሕ ከኢልና ንኣምን ኮይና we can start ብ5 ፐርሰንት ማለት እዩ፣ ወላ ብ2 ፐርሰንት ጥራይ ንዑ ኢንክሪዝ እናገበርና እዮም። ምክንያቱ ንዋልማርት ነቲኦም ድኳናት ድዮም ነቲኦም ናስቤዛ ድዩ ነቲኦም ናክዳውንቲ ድዩ ንኸፍሎም ኣይምለሰናን እዩ። ንሕና ከዓ ኣብዚ ምድሪ ዘለና ኣነ እንታይ ኢለ ዝኣምን ክዳውንቲ ክንገዝእ ወይ እንዳሻሂ ከይድና ከነጥፍእ ገንዘብ ጥራይ ኣይኮናን ተወሊድና ወይ መፂና ኢለ ዝኣምን፣ ኪንኡ ክንገብር ኪንኡ ዝዓበየ ነገር ኣሎና ኢለ ዝኣምን ማለት እዩ። እሱ ስለ ዝኾነ እንድሕር ብልክዕ ገዛእ ርእስና ንፈትዋ ኮይና do we pay ourselves? ገዛእ ርእስናስ ንኸፍላ ዲና? እንተወሓደ 10 ፐርሰንት ካብ ኩሉ ኣታዊታትና ማለት እዩ። እንድሕር ንኸፍላ ኣለና ኮይና እቲ ገንዘብ ከዓ ብጎኒ ነቐምጦ ማለት እዩ። ድሕሪኡ ደሞር ገንዘብ ዘቐመጥና ደሞር ግዜ እናገዛእና ንኸይድ እሞ ቢዜ ዝብል ቃል ሽዑ ይድርበ ማለት እዩ። ስድራ ቤትና ድዩ ቤት እምነት ድዩ ኣብቲ ንደልዮ ነገር ግዜና ከነጥፍእ ኣይንፅገምን ኢና ማለት እዩ። ድሕሪ ዝመፅእ ወልዝ ፎርሙላ። ወልዝ ፎርሙላ እንታይ እንድሕር ኢልና ማኒ ኣሎ፣ ገንዘብ ኣሎ። እዚ ገንዘብ ግዜ እንድሕር ኢልካዮ ንኣብነት እንድሕር ኣዋፊርካዮ ግዜ ትህቦ ኣለካ ፕላስ ግዜ ማይናስ ኢንፍሌሽን። ኢንፍሌሽን ማለት ዳሕራይ ክንሪኦ ኢና ዝቕባበ ማለት እዩ። ዝቕባበ እንድሕር ኣጉዲልናሉ ድሕሪኡ እቲ ሬት ኦፍ ሪተርን ፕላስ እንድሕር ጌርና፣ ሶሪ፣ ሬት ኦፍ ሪተርን ፕላስ ኦር፣ ኦኬ፣ ፕላስ ኦር ማይናስ ኢንፍሌሽን ወይ ድማ ሬት ኦፍ ሪተርን እንድሕር ተዋፊሩ ኣሎ ኮይኑ ፕላስ ክኸውን እዩ። እንድሕር ዘይተዋፊሩ ኣሎ ኮይኑ ከዓ ኢንፍሌሽን ስለ ዘሎ ወይ ዝቕባበ ስለ ዘሎ ክጎድል እዩ ማለት እዩ። ስለዚ ገንዘብ ተደመሮ ግዜ እንድሕር ሂብናዮ፣ ወፍሪ ነቲ ዘዋፈርናዮ መጠን እንድሕር ተደሚሩ፣ ታክሲ ጉዲልና ናይ መንግስቲ፣ እቲ ሓቀኛ ዝበሃል ወልስ ወይ ድማ እቲ ጸጋ ዝበሃልካ ክንዕቅቦ ንኽእል ኢና። ዝበዝሐ ሰብ ስካም ዝኸውን እንታይ ይኽእል ኢሉካ? ክንደይ ትእቱ ብስራሕካ እንድሕር ኢልካዮ፣ 100,000 ይብለካ ማለት እዩ። ሕጂ በቲ ግሮስ ይዛረበካ። ኣብ መወዳእታ ኣብ ጁባኻስ ወይ ኣብታ ሽማኻ ክንደይ ዝኣተዋ እንድሕር ኢልካዮ፣ ኣመና ኣዝየን ውሑዳት ይኾና ማለት እዩ። ስለዚ ብልክዕ እቲ ወልስ ፎርሙላ ዝበሃል ወይ ድማ እቲ ናይ ብዝቐዳሚ ዓለም ብዙሕ ኣሎ፣ ትሪክ ኣሎ ንዓኻ፣ ንዓና ታክሲ ድዩ ካልእ ካልእ ነገራት ብዙሕ ዝፃወቱልና ወይ ድማ ብዙሕ ከፋት ነገር ኣሎ ክትከደሉ ትኽእል። ብኡ መጠን ከዓ ኣብ the same time ከዓ እንድሕር ዘይተረዲእካዮ ከዓ ኣብኡ ክትፅፀር ወይ ድማ ክትተሓዝ ግድነት ይኸውን ማለት። ስለዚ ወልስ ፎርሙላ ከዓ ብልክዕ ክንርድኦ ክንክእል ኣለና። ክንደይ እትና ዘይኮነ ክንደይ ኣብ መወዳእታ ኣብ ጁባና ይተርፋ ኣለዋ ማለት እዩ። ድሕሪኡ ኢንፍሌሽን ኣለና፣ ዝቕባበ፣ ሃለኽቲ ነገራት ቅድሚ 10 ዓመት ዝነበረ ዋጋታት ኩሎም እናኸበሩ ይኸዱ ኣለዉ። ገንዘብና ከይኸብር ኣሎ ድዩ? ኩሉ ግዜ ሓደ እዩ ዝኸብር። ወይ ገንዘብና ክስዕር እዩ ወይ ድማ ኢንፍሌሽን ክስዕር እዩ ማለት እዩ። ስለዚ ብዝተኻእለ ንኣብነት ኣብ ካናዳን ኣሜሪካን ኣብ ዝሓለፈ ዓመት 7% ዝቕባበ ነይሩ። እዚ ማለት 100,000 ዶላር እንድሕር ጸኒሕካ ኣብ ባንኪ ዓሚ ለዘበን 93,000 ዶላር ከይነ ንጸንሓ ማለት እዩ። እቲ ገንዘብ ብኣካል ትርእዮ ኢኻ፣ ብቁጽሪ ትርእዮ ኢኻ። ኣብ ዕዳጋ እንድሕር ከይዱ ግን ዋግኡ ናይ 93,000 ዶላር እዩ ዘገልግል። That's why ኢንፍሌሽን ከዓ ኢንቪዚብል ኢነሚ ወይ ድማ ዘይረአ ጸላኢ ናይ ገንዘብ ተባሂሉ ይጽዋዕ ማለት እዩ። ስለዚ ነዚ ክንከላኸሎ እንድሕር ኮይና እቲ እንኮ ኣማራጺ ዘለና ገንዘብና ብዛዕባ ኢንቨስትመንት ወይ ብዛዕባ ወፍሪ ተማሂርና ኣብ ቢዝነስ ዲና ኣብ ገዛውቲ ዋትኤቨር ኣብ ዘዝደለናዮ ከነዋፍሮ ጥራይ እቲ እንኮ ኣማራጺ ዘለና ማለት እዩ። ድሕሪ ዝመፅእ difference between simple and compound interest። Of course ስላይድ ኣላት ነዚኣ ሄኖጋ ድሓራይ ክንሪኣ ኢና። ቅድሚኡ ግን ድሕሪ ዝኾነ ነገር ኣብዚአን ወይ ትብሎ ነገር ወይ ሕቶ እንድሕር ኣለካ we can discuss more ብዛዕባኡ። ሓራይ፣ ጽቡቕ። ያ፣ ከምዚ ክትብሎ ዝጸናሕካ ትንክፍ እውን ኣቢልናዮ ዝጸናሕና፣ እቲ ገንዘብካ ሲ ክተስርሖ ኣለካ ኢኻ ክትብል ጸኒሕካ ማለት ሲ፣ ንስኻ ደይኮንካ ክትሰርሕ ዘለካ፣ እቲ ገንዘብ እዩ ክሰርሕ ዘለዎ ክትብል ጸኒሕካ። መብዛሕትኡ እቲ ናትና ሕብረተሰብ ናይ ኣብ ወፍሪ ኣይትረኽቦን ኢኻ። ማለት ናይ መዓልቲ ሰራሕተኛ እዩ፣ እቲ ዝበዝሕ ሰራሕተኛ እዩ። ሕጂ እቲ ሓበሬታ ወይ ከዓ እቲ ኣፍልጦ ዘይምህላው ክኸውን ይኽእል እቲ ከምኡ ዝገብሮ። ግን ክሳብ ክንደይ እዩ ንሓደ ሰብ ገንዘቡ ንኸውፍር ሲ ኣገዳስነት ዘለዎ? ከምዚ ክትብሎ ዝጸናሕካ፣ እንድሕር ደኣ ምስ ነብስኻ፣ ምስ ደቅኻ ግዜ ክህልወካ እንድሕር ደኣ ኮይኑ ሲ፣ ናብዚ ናይ ወፍሪ ዓለም ክትመጽእ ኣለካ፣ ንገንዘብካ ክትስርሖ ኣለካ ክትብል ጸኒሕካ። ከምኡ ከይገበርካ ከ እቲ ሓደ ህይወት ክትረኽቦ ኣይትኽእልን ዲኻ? ብዛዕባ እዚ እንታይ ክትብል ትደሊ? ከመይ ጌርካ ነቲ ሰብ ክተረድኦ ትደሊ? ኣብዚ ነገር እዚ ኣገዳስነት ናይ ወፍሪ፣ ነቲ ናቱ ውሑስ ዝኾነ፣ ናቱ ይኹን ናይ ደቁ፣ ናይ ስድራ ቤቱ ውሑስ መጻኢ፣ ልዕሊ ኩሉ ከዓኒ ግዜ ንክህልዎ ማለት እዩ። ጽቡቕቲ፣ good question። Usually እንታይ ዝብል ኣነ፣ ኩሉ ግዜ ቅድሚ ገንዘብና ምውፋር ንሓስብ፣ ኣብቲ ዝኸበረ ቦታ ወይ ድማ እቲ ዝበለጸ ቦታ ከነዋፍረሉ ዘለና ኢለ ዝኣምን፣ ኣእምሮና ኢለ ዝኣምን ማለት እዩ። ኣብ ገዛእ ርእስና እንድሕር ኣዋፊርና እቲ ዝበለጸ ነገር ማለት እዩ። In term of መጽሓፍቲ ዲና ከነንብብ፣ ሰሚናራት ዲና ክንሳተፍ፣ ትምህርታት ዲና ኮርሳት ሓጸርቲ ክንወስድ፣ ዋትኤቨር እቲ ንዓና ዝጠቕመና ነገራት ሞር እንድሕር ክንወስድ ክኢልና፣ ብመዳይ ኣተሓስባና ኣዝና ዓበይቲ ክንኮን ንኽእል ኢና ማለት እዩ። ስለዚ ኩሉ ግዜ እቲ ቀዳማይ ኢንቨስትመንት ክንገብረሉ ኣለና ኢለ ዝኣምን ኣብ ነብስና ከነዋፍር ኣለና፣ ኣብ ጥዕናና ድዩ ኣብ ኩሉ ነገራትና ማለት እዩ። ድሕሪኡ ግን እቲ ነምፅኦ ገንዘብ ኦፍኮርስ ከም ዝበልክዎ ክሰርሕ ክኽእል ኣለዎ ማለት እዩ። ስለዚ እንድሕር ክሰርሕ ዘይክኢሉ ወላ ሓንቲ ትርጉም ኣይክህልዎን እዩ። ብኡ መጠን እውን እቲ ኢንፍሌሽን ካይረኣናዮ እቲ ዋግኡ እንዳወደቐ እዩ ዝኸይድ ማለት እዩ። ምናልባት እቲ ሓበሬታ በቲ ዝግቡእ ብዘይምርካብ፣ ቀደም እንታይ ነይሩ ሄኖክ? ዋሕዲ ሓበሬታ ነይሩ። ሎሚ ግን ብልክዕ ብዝሒ ሓበሬታ ኮይኑ ሕጂ ኸዓ ንሓንቲ ነገር እንድሕር ንኣብነት ዝኾነ ኢልካ እንድሕር ጽሒፍካ፣ ስቶክ ንኣብነት ኢልካ እንድሕር ጽሒፍካ፣ ሰብ እንታይ እያ ትመጽእ? ዳርጋ 130,000 ሪዛልት ትመጸካ። ኣየነይቲ እያ እቲ ሓቀኛ? ኣየነይቲ እያ እስከ እታ ቅንዕቲ ትብል ዘላልካ ንክትፈልጣ፣ ምናልባት ሙሉእ መዓልቲ እውን ዜርካ እውን ዘይክትረኽቦ ትኽእል ኢኻ። ምናልባት እስካመር ረኺቦም እውን ኣብኡ ሃክ ክገብሩኻ ይኽእሉ ማለት እዩ። ስለዚ እንድሕር ነቲ ካሊእ ህይወት ክንረኽቦ ንኽእል ኢና እንድሕር ኢልካ፣ የስ፣ ክርከብ ይከኣል እዩ። ግድን ኣይኮነን ብወፍሪ ወይ ብኢንቨስትመንት ጥራይ ክትዓቢ ማለት እዩ። ኦፍኮርስ ዋላ እውን ንእሽተይ ገንዘብ እንተለካ፣ እቲ ብፍላይ ብስቶክ ማርኬት ኢለ ዝምህሮ ወይ ድማ ብዙሕ ግዜ ዝዛረበሉ፣ ብዙሓት ሰባት ይሓቱኒ እዮም፣ ንምንታይ ስቶክ ማርኬት፣ ስቶክ ማርኬት ጥራይ፣ እሱ ጥራይ ድዩ ዘሎ ወፍሪ ይብሉ ማለት። ኖ፣ ኣይኮነን። ቀዳማይ ኣብ ገዛእ ርእስና ክነፍሪ ኢለ ዝኣምን፣ ካልኣይ ድሕሪኡ ንድሕር ናትና ቢዝነስ ክነውፍረሉ ክኢልና ዝበለፀ ማለት እዩ። ኣብ ገዛእ ርእስና ንድሕር ኣውፊርና ኦፍኮርስ ሓድሽ ነገር ንክንፈጥር፣ ቢዝነስ ንክነውፅእ ድዩ፣ ሓደሽቲ ፕሮዳክት ንክነውፅእ ድዩ፣ ሰርቪስ ክንህብ ዲና ክንተባባዕ ኢና ማለት እዩ። ስለዚ ኣብቲ ናትና ቢዝነስ ክነውፍር ከለና እቲ ዝበለፀ ማለት እዩ። ኣብ ስቶክ ማርኬት ከነዋፍር ዝሕግዘና ወይ ድማ ኣብዚ ኢንቨስትመንት እንታይ እዩ? ጎኒ ጎንና 50 ድያ 100 ከይዳ ወላ ሓንቲ ኣይተሃስየናን እያ ዝብል እምንቶ ኣለኒ። ንሳ ከዓ ኣብ ዝተናውሐ ግዜ እንዳዓበየት ከይዳ ፅባሕ ንግሆ ንዓና ክትዕርፈና ትኽእል ማለት እዩ። ምክንያቱ ንኣብነት መንግስቲ እዚ ናይ ፔንሽን ፕላን ኢሉስ ኩሉ ግዜ ይቆርፀልና እኳ እዩ። ንኣብነት ካናድያን ፔንሽን ፕላን ዝበሃል ኣሎ። ኤቭሪ ደይ ገንዘብ ካብ ዘዝኣተወ ባንክ መንግስቲ ይወስድ ካብ ማለት እዩ። ንምንታይ ብጎኒ ዘቐምጠልና ዘሎ? ንሰን ድሕሪ ጦረታና ኣይኣኽላናን እየን ማለት እዩ። ስለዚ እቲ ካሊእ ህይወት ክትረክብ ትኽእል ወይ እቲ ትደልዮ ህይወት ምስ ስድራኻ ክትሕልፍ ንኽእልካን የስ ሓፃር መገዲ ከማን ኣብ ሓፃር ኣብ 5 ዓመት 6 ዓመት ኣብ ናትካ ቢዝነስ ብዙሕ ሰሪሕካ ክትረክብ ትኽእል ኢኻ። ግን ኣብ ቢዝነስ ክመፅእ ከሎ ንኩሉ ሰብ ኣይኮነን። ምክንያቱ ዲስፕሊን ይሓትት፣ ብዙሕ ፃዕሪ ይሓትት፣ ብዙሕ ነገራት ስለ ዝሓትት ምናልባት ኩሉ ሰብ ዘይክገብሮ ወይ ድማ ዘይደልዮ እውን ክኸውን ይኽእል እዩ። ወይ ድማ ጠቕላላ ምስ ቢዝነስ ዘለዎ ርድኢት ካሊእ ክኸውን ይኽእል እዩ። እሱ እንድሕር ኮይኑ እምበኣር ሴቭ ምግባርና ዘይተርፈና እንድሕር ኣሎ ኮይኑ ነቲ ሴቭ ዝገበርናዮ ዋይናት ሞ ጎኒ ጎንና ንክዓቢ ዘይነፍቅደሉ። ስለዚ ኣብ ዝተናውሐ ግዜ ጎኒ ጎንና ንሕና ብዘይናትና ድሌት ብዘይናትና ምህላው ማለት እዩ ሓንቲ ግዜ ጥራይ ሴት ኣፕ እናገበርና ክዓብየልና ስለ ዝኽእል ጥራይ እምበር የስ there is another way ማለት እዩ። ግድነት ካሊእ መገዲ እውን ከም ዝበልክዎ ኣሎ ሄኖክ ሓወይ። Thank you። ሓራይ፣ ፅቡቅ። ሕጂ ምስቲ ባህርያት ናይቲ ሕብረተሰብና ኢና ንኸይድ ዘለና። እቲ ባህሊ ንገዛእ ርእሱ መብዛሕትኡ እውን እቲ ዓቕሚ እውን ስለ ዘየለ፣ ገንዘብ እውን ስለ ዘየለ፣ ካብ ኢድ ናብ ኣፍ እውን ስለ ዝኾነ፣ ከም ዝበልካዮ ካብ ፔቸክ ናብ ፔቸክ ስለ ዝኾነ ካብ ኢድ ናብ ኣፍ እዩ። ብዙሕ እውን ኣብ ሎው ኢንካም ዝኾነ ስራሕ ዝሰርሕ ኣሎ ወይ ከዓኒ ሞያዊ ዘይኮነ፣ ፕሮፌሽናል ዘይኮነ። ሕጂ ልዕሊ ኩሉ ከዓ ኣብ ደገ ስለ ንዛረብ ዘለና ከዓ እቲ ወፃኢታት ናይ ደገ እውን ብዙሕ እዩ ማለት እዩ። ሕጂ ነዚ ኩሉ ኣብ ግምት ኣእቲኻ እቲ ክብደት ክህልዎ ይኽእል እዩ። ሰባት ሴቪንግ ክህልዎም፣ ኤክስትራ ገንዘብ ከውፍሩ ኣሸጋሪ ክኸውን ይኽእል እዩ። ግን ኣብ ህይወት ኣገደስቲ ዝበሃሉ ከም ሕብረተሰብ ዘይንገብሮም ግን ከዓኒ ንሓደ ሰብሲ ብፍላይ ኣብ ሃገራት ምዕራብ ኮይኑ ንዕኡ ንስድራ ቤቱን ከውሕስ ሲ ኣገደስቲ እዮም እዚኦም ክግበሩሎም ትብሎም። ንኣብነት ከም ኢንሹራንስ መሳሊ። ሕጂ ብዙሓት ሰባት ውሕስነት የብሎምን። ሎም መዓልቲ ሓደ ሰብኣይ እንድሕር ኣሎ ኮይኑ ሰለስተ ቆልዑት እንድሕር ኣለዎ እሞ መዓልቲ ቤቱ ፅባሕ እንድሕር ደኣ ሞይቱ ንዓኣን ንደቁን ዝኸውን የለን ማለት እዩ። ኢንሹራንስ ሕጂ እታ ኢንሹራንስ 40 ቅርሺ ክትኮን ትኽእል እያ ንወርሒ፣ ግን ንደቅኻ ተሰጋግሮም ትኽእል እያ። እዚኣቶም ነገራት ሕጂ ብዙሕ ኣይትርእዮምን ኢኻ እሞኒ እስከ በቃ እዚስ ኣገዳሲ እዩ። ሓደ ሰብሲ ኣብ ደገ እንድሕር ቅመጥ ኣሎ ሲ ብዝወሓደ ዋላ እውን ገለ ነገር ቆጢቡስ እዚኣ ክገብር ኣለዎ ትብሎ ነገር እንታይ እዩ ማእከለ? ፅቡቅ፣ ኦኬ፣ ፅቡቅ እዩ። እንታይ ዝብል ኣነ እቲ ዝበልካዮ ያ ብድሆታት ኣለዎ። ዋላ ዝበዝሕ ሰብ ሕጂ ዝሓተኒ ሕቶ እንድሕር ኣሎ ኮይኑ ግደፈና እንዶ ስድራ ከለዉ ብኤርትራ ከመይ ጌርና ኢና ተሽሙ ክንገብር ክንዓቢ ወይ ሓደ ሓውና እናመፀና የስ እዚ ኣሎ፣ የሎን ኣይኮነን። ነዚ ኣድሚት ካይገበርኮ ክሓልፍ ኣይደልኒ። ኦፍኮርስ ብድሆታት ኣሎ ማለት እዩ። ግን ንሕና እስኻ ወይ ኣነ ወይ ንስኺ እንድሕር ኪኖት ብድሆ ምዃንና እንድሕር ዘይኣሚንና፣ ኪኖት ፀገማትና ምዃንና እንድሕር ዘይኣሚንና፣ ፀገማትና ኣሲሮምና ክነብሩ እዮም። ኦኬ፣ መዋእልካ ከምኡ ኢልካ መኽኒኻ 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 መወዳእታኻ እንታይ እዩ? ህይወት ሪዛልት እያ ዘገድሳ እምበር፣ ሪዛልት ናትካ እምበር እቲ ስኻ ደኺምካ ክሳብ ማዕረ ክንደይ ደኺምካ ክሳብ ማዕረ ክንደይ ፀጊምካ ብዙሕ ኣየገድሶን እዩ ማለት። ስለዚ ንዓና እውን እንድሕር ክነብል ከይድና እቲ ዝዓበየ ሽግር ግን ንሱ ጥራይ ኢለ ኣይግምትን እየ ማለት እዩ። ዝዓበየ ሽግር ንኣብነት ዝኾነ ሰብ ኣሰልጣኒ ኣለዎ፣ ራይት? ንኣብነት ዋላ እቶም ዕዉታት ንብሎም ማይክል ጆርዳን ንበል፣ ኣዝዩ ዕዉት ሰብ እዩ። ኣሰልጣኒ ናቱ ኣለዎ፣ ብዛዕባኡ ዝሕብሕቦ ማለት እዩ። ኣብ ገንዘብ ክመፅእ ከሎ ባይዘወይ ኣብ ኤርትራውያን ወይ ኣብ ኣባና ጥራይ ኣይኮነን እዚ ነገር እዚ፣ ኣብ ኩሎም ምዕራባውያን እውን ኣዝዮም ኣብ ገንዘብ ክመፅእ ከሎ ኣዝዩ ውሑድ ናውለጅ እዩ ዘሎ ማለት እዩ። ጌጋ ርድኢት ዘሎ እቲ ምንታይ እንተልካኒ፣ ቀዳማይ እዚኦም ኩለን ባንክታት ዘለዋ ብዛዕባ ገንዘብ ብግቡእ ኣይምህራኻን እየን። ኮይና ተሪፋ ንድሕር ቁሩብ ገንዘብ ርኤናልካ ኢንቨስት ግበረ ንብላኻ ማለት እዩ። ከምኡ ኢማጂን እሞ ሄኖጋ እንድሕር ታክስ ከመይ ጌርካ ትቆርፅ ወይ ድማ ቀረፅ ናይ መንግስቲ ሲ ከመይ ጌርካ ገለ ትርፊ ከተትርፍ ትኽእል እንድሕር ተማሂርካ፣ ኣነ ንስኻ እንድሕር ተማሂርና ሲ መን እዩ ዝኸስር? ጋቨርንመንት ክኸስር ምሽ? መንግስቲ ሲ እታ እንኮ ዘላቶ ረብሓ ታክስ እያ፣ ቀረፅ እያ። ካብ ቀረፅ እዩ ዘእትዎ ኩሉ ኣታዊታቱ። ንዓ ኣነ ንስኻ እንድሕር ተፃቢእናያ ኣጉዲልናያ፣ ኦፍኮርስ እሱ ሉዝ ክገብር እዩ፣ ገንዘብ ክጎድል እዩ። ምክንያቱ ክፉት ቦታ ኣሎ። ኩሎም እዚኦም ኩሉ ሰብሲ ዘጉድለሉ ናይ ታክስ ስትራቴጂስ መዓት ኣሎ ማለት እዩ። ሕጂ እቲ መንግስቲ እውን ኣይደልን እዩ ስኻ ብዙሕ ክትፈልጥ ብዛዕባ እቲ ፋይናንስ ኢለካ ዓንተ ወይ ንኣብነት ኣብ ላይፍ ኢንሹራንስ ክመፅእ ከሎ ሲ እንታይ ኮይኑ ማንዳቶሪ ዘይገብሮ? ንምንታይ ማኪና እንድሕር ተጋጭ ሰብ ሲ ማንዳቶሪ ገይርዎ? ንምንታይ እዩ ካሊእ ዓይነት ኢንሹራንሳት ብዙሕ ነገራት ሲ ግድነታዊ ገይርዎ? ኣብቲ ናይ ሰባት ክመፅእ ከሎ ግን ግዴታዊ ዘይገበሮ? ምክንያቱ ብዙሕ ኣሎ ኣንፃር ዕላምኡ እዩ ዝኸይድ። ምክንያቱ ንበል ንኣብነት 90 ካብ 100 ሲ ከም ዝበልካዮ ንኣብነት ዋላ ናይ 40 ቅርሺ ኢንሹራንስ እንድሕር ኣትዩ ሲ ፅባሕ ንጎ ናይ 100,000 እንድሕር ኣፀኒሑ ኢንሹራንስ 100,000 ክህቦ ከለዉ ዜሮ ታክሲ ዝወስዶ ሰብ ታክሲ ዝበሃል ካይከፈለ ይኮስድ 100,000። ሕጂ መንግስቲ ብዙሕ ሉዝ ዝገብር ኣሎ። ካብ 100,000 ታክሲ ክወስዶ ዝግብኦ ሉዝ ዝገብር ኣሎ። ኢንስቴድ ብዛዕባ ታክሲ ዘለካ ርድኢት መታን ካይትፈልጥ እቲ መንግስቲ እውን ብግቡእ ይሰርሓሉ ማለት እዩ። ባንክታት እውን ከመይ ጌርካ እንድሕር ዕዳኻ ትኸፍል፣ ከመይ ጌርካ ግቡእ ፋይናንሳዊ ተመሓድር እንተፈሊጡ እውን ኣዝዮም ሰብ እንታይ ክኸውን እዩ? ባንክራፕት ክኾኑ እዮም፣ ጠቕላላ ክጥፍሹ እዮም ማለት እዩ። እሱታት ስለ ዘሎ ኣብዚ ቀዳማይ ዓለም እቲ ፋይናንስ ኣዝዩ ኮምፕሌክስ ገይሩ ተፈጢሩ፣ ኮምፕሊኬትድ ገይሩ እዮም ፈጢሮሞ ማለት እዩ። ሕጂ ከም ዝበልናዮ ከዓ ሰብ ከዓ ስራሕ ሰሪሑ መፂኡ መሊሱ ብዛዕባኡ ክጭነቕ ኣይደልን እዩ። ስለዚ ኣነ እንታይ እየ ዝብል፣ ኣሰልጣኒ ክትረክብ እንድሕር ክኢልካ እቲ ዝበለፀ ኣብ ከባቢኻ ክሕግዘካ ዝኽእል in term of money ኮፍ ኣቢሉ ከረዳእካ ዝኽእል ሰብ ኣሰልጣኒ እንድሕር ረኪብካ እቲ ዝበለፀ ነገር ማለት እዩ። ምክንያቱ ሄኖክ ምናልባት ኣብቲ ናይ ሄልዝ ኬር ዓውዲ ፕሮፌሽናል ክትከውን ትኽእል ኢኻ። ኣነ ደም ክርኢ ከለኹ ይፈርሕ እየ። I don't like ደም ማለት እዩ። ምናልባት ናተይ ታሽሙ ይኮን፣ ናተይ ሞያ ኣይኮነን፣ ወላ ሓንቲ ሪሌትድ ኣይኮነን ምሳይ። ገለ ሰባት ከዓ ፎቢያ ናይ ገንዘብ ኣለዎም። ዝበዝሐ ሰብ ኣክቹዋሊ ኖት ገለ ሰባት ከምቲ ኣነ ፎቢያ ናይ ደም ዘሎኒ ሰባት ከዓ ብዛዕባ ገንዘብ ከተልዕሎም ከለካ ርእሶም ዝሓሙ ሰባት ኣለዉ። ስለዚ እዚኦም ከዓ ኦፍኮርስ ኣድቫይዘር ድዩ ምስኦም ንዖም ክሕግዞም ዝኽእል ናይ ገንዘብ መፅሓፍቲ ድዩ ንኣሽቱ ክላሳት ድዩ እንድሕር ክወስዱ ክኢሎም ሆነስትሊ ኩሉ ነገር ንክገብሩ ከም ዝበልካ ሓደ ካብኡስ እቲ ውሕስነት ማለት እዩ። ውሕስነት ሲ ዋላ ብ30 ቅርሺ ዋላ ካሊእ ትረፍሲ ነቲ ኣፅባሕ ንጎ እንድሕር ሳምቲንግ ዘይንደሊ ነገር ኣጋጢሙ ንስኻ ካብ ስድራ ቤት ተፈሊኻ ሲ ነቲ ናይ ስድራ ቤትካ ካቨር ክገብረልካ ዝኽእል ነገራት እንታይ ፀገም ኣለዎ? ዋላ 20 ቅርሺ ክኸውን ትኽእል፣ 30 ቅርሺ ክኸውን ትኽእል። ሕጂ ዓቕመይ ኣይኮነትን በዚሕኒ ገንዘብ እንድሕር ኢልካኒ፣ no, that's not the reason። ክንደይ ስታርባክስ ንሰቲ መዓልቲ ንፈልጦ ኢና። ክንደይ ማክዶናልድ ንኸይድ ኣብዚ ቀዳም ዓለም ሲ ኮፊ ዘይሰቲ ሰብ ሲ ዓዲ ዝፀሮ። ኣብኡ ከለኻ ንእሽተይ ክተብላ ምስቲ ባህርያት ንኻልእ እውን ስላይድ ስለ ዘለካ ክገድፈካ እየ። ሓደ ካብቲ ብዙሓት ካብ ፋይናንሻል ኣድቫይዘርስ ድዩ ወይ እውን ኢንሹራንስ ዝሸጡ ከምኡውን ኢንቨስት ዝግበሩ ዝብሉ ሰባት ኤርትራውያን ሓደ ብተደጋጋሚ ዝሰምዖ መብዛሕትኡ ኤርትራዊ ሪሰፕቲቭ ኣይኮነን፣ ኣይቅበሎን እዩ፣ ብጥርጣረ እዩ ዝጥምቶ። ዝወዲ እዚ ረብሓ ኣላቶ ካብዚኣ፣ ከምዚኣ እዩ ክገብር ደልዩ። ሕጂ ብጣዕሚ ከም ደሸግር ንዕኡ ንዘርብሖ ነገር ዋላ ደው ኢልካ ከም ደይምልሰልካ ረብሽና እምበር ዝወዲ እንታይ ይግበር ዝብለን ዘሎ። እዚ ዓይነት ነቶም ንክሕግዝዎም ዝደልዩ ሰባት ከማን ንክሕግዝዎም ከም ዘሸግርዎም ብዙሕ ኢኻ ትሰምዕ እሞኒ ብዛዕባ እዚ ባህርያት እዚ እንታይ ክትብል ትደሊ? ማለት እዚ ከም ዘሎ ኣነ ሰምዑ ካብ ዝተፈላለዩ ሰባት ንዓኻ እውን ገጥመካ ኸውን እዩ ንእግሪ መንገድኻ ምስ ዝንብሎ ዘለና ተሓዝ ኣቢልካ። ያ ይብል እዩ። ምክንያቱ ሓቂ እዩ፣ ግደ ሓቂ ከምኡ ክብለካ ትፅበዮ ነገር እዩ። እቲ ምንታይ ካብ ሲስተም ዘይብሉ ቦታ ብዛዕባ ፋይናንስ ሲስተም ድዩ፣ ብዛዕባ ኢንሹራንስ ድዩ፣ ብዛዕባ ኢንቨስትመንት ድዩ፣ ካብ ዝኾነ ካብ ፅርግያ ኢና መፂና ክትብሎ ትኽእል ማለት እዩ። ምክንያቱ ዝኾነ ነገር ሲስተም ሲ ወላ ሓንቲ ባንኪንግ ሲስተም ዝፈልጥ ካብ ዓድና ሰብ ሲ የሎን። ስለዚ that's obvious ነገር ማለት እዩ። ከምኡ ስለ ዝመፅእ ኣብዚ ምፅእ ምስ በለ ሕጂ ከምኡ ክትብሎ ከለካ ኦፍኮርስ ዘይከኣምነካ ይኽእል እዩ። ኦፍኮርስ ክስንብድ ይኽእል ማለት እዩ። ሕጂ እዚ ከዓ እንታይ ላክ ኦፍ ኤዱኬሽን እዩ፣ ወላ ሓንቲ ካሊእ የለን። ካብቲ ዘይምፍላጥ ማለት እዩ። ሓደ ኣብዚ ምስዚኦም ኣዕሩኻተይ ኮይና ንሰርሖ ዘለና ነገር እንተሃልዩ ይኽእል እዩ። ኤቭሪ ሳንደይ ወላ እውን ኣብ ዩቱብ ገርመካ እቲ ትምህርቲ ዝዘርግሕዎ ሰባት ይብሉና እዮም። ግን ኣብ ፋይናንስ ክመፅእ ከሎ ሓደ ሰብ ሲ ንበል ንምሳሌ ኣነስ ብዕዳ ሃብቲመ እንድሕር ኢሉ ተዛሪብካ ወይ ድማ ዕዳ ገይረ ሃብቲመ እንድሕር ኢሉ ኩሉ ሰብ ከይዱ ክሬዲት ካርድ ዕዳ ክዕደ ይኽእል እዩ። ምክንያቱ ብካሊእ ክርዳእ ይኽእል እዩ። ምናልባት ዕዳ ዝብሎ ዘሎስ ሎው ኢንተረስት ተለቂሐ ተጠቂመ ኣለኹ ክብል ይኽእል እዩ። ሕጂ እቲ ኮንተንት ሲ ኢቭን ዘይትሰድዎ ኣብ ዩቱብ ሳምታይምስ ይብሉና እዮም። We don't። ምክንያቱ ሕቶ ኣብ ፋይናንስ ክመፅእ ከሎ ብዙሕ ነገራት ኣለዉ ክትሓተተሎም ዘለካ። ሓደ ሰብ እንታይ እቲ ድለቱ ወይ ድማ ብልክዕ ተረዲዋ በቲ ኣስኻ ትብላ ዘለካ ንክትኸይድ ብዙሕ ፃዕሪ እዩ ዝሓትት ማለት እዩ። ስለዚ ኣሎ እቲ ብድሆ፣ ከም ዝበልኩኻ ግን ኩሉ እቲ ኣድቫይዘር ድዩ እቲ ዝፈልጥ ዝብል ድዩ ኣብ ትምህርቲ ሞር ፎካስ ክገብር ኣለዎ በሃላይ ማለት እዩ። ዝኾነ ሰብ ከዓ እንድሕር መፅዩ ኦፍኮርስ ጎኒ ጎኒ እቲ ናይ ኣድቫይዘር ዝበልካዮ ክፀልዎም ዝኽእሉ ከዓ ደፅልዎም ነገራት ኣሎ ማለት እዩ። ወይ ፅቡቅ ገይሩ ተረድኦምን ኣሎ ወይ ካልኦት ሰባት ዝተበደሉ ብዛዕባኡ ከዓ ዝፈለጡ ሰባት ከዓ ኣለዉ ማለት እዩ። ሕጂ ንሳ ስለ ዘላ ንዓኣ ከተብርሃ እንድሕር ኮንካ ወይ ድማ ንዓኣ ከተጥፍኣ እንድሕር ኮንካ I think ብብዝሒ ፍልጠት ክህልዎ ኣለዎ ማለት እዩ። ስለዚ I think ሕጂ ኣብዚ ዝሪኦ ዘለኹ ምሳ ማዕረ ማዕረ እያ ትኸይድ። ኩላትና ንፈልጦ እዩ፣ ብዙሕ ስካም እውን ኣሎ። ሕጂ I think እዚኣ እውን ኣድረስ ጌርናያ እንተኸድና ኣገዳሲት እያ። ብዙሕ እውን ብኸምኡ ዝደሃል ኮይኑ ስምዓኒ፣ ከምዚ ብተመን በለስ ብልሕፂ ዝተዳሃለ ዝበሃል ነገር ኣሎ። ሕጂ ብዙሕ ኢኻ ትሰምዕ፣ ፒራሚድ ዶ ከምዚ ዶ እዚ ዶ ከምዚኣ ጌርካ ከምዚ ጌርካ ክትብል ትኽእል ኢኻ። ሕጂ እዚ ብብዝሒ ስለ ዝመፅእ ብዙሕ ግዜ ከዓ ስካም ምዃኑ እውን ስለ ዝዝረብ፣ እዚ ንስኻትኩም ትገብርዎ ካብቲ ብፍላይ ስካም ዝኾነ ስራሕ ማለት እዩ። ንኣብነት ሕጂ ንስኻትኩም ትሰርሕዎ ትምህርቲ፣ ኤጁኬት ምግባር፣ ኣብ ፋይናንስ ነብሱ ንኽእል ንኸውፍር ካልእን ትገብሮ ብዙሕ ሰብ ደይክፈላልዮ ዝኽእል ኮይኑ ይስማዓና ዓይ ካብቲ እቶም ካልኦት በዚ ጌርካ ሲ ከምዚ ጌርካ ሰብ ኣምፂኻ ክትህፍትም ትኽእል ኢኻ፣ ከምዚ እንድሕር ደኣ ጌርካ ንዓመት 5,000 ዶላር ክገብር ትኽእል ኢኻ፣ 2,000 ዶላር ኣለዉ፣ ብጣዕሚ ብዙሓት ኣለዉ። ሕጂ እዚ ምስቲ ብኣንፃሩ ከዓ እቶም ኮች ወይ ከዓ ፋይናንሻል ኮች ዝብል ክፈላልዮ ዘይክእል ኮይኑ ይስምዓኒ እሞ ንሰባት መረዳእታ እንተሃብካ እንታይ እዩ ትፍልልይ? ብኸመይ ገይሩ ክፈልዮም ክኽእል ኣለዎ? ምናልባት ፍልልይ ንፁር ክኸውን ግን ከመይ ጌርካ ኢኻ ዲፈረንሽት ትገብሮ? ፅቡቅ። I think ኩሉ ደቂ ወዲ ሰብ ሻድሻይ ህዋስ ኣለዎ ዝብል ርድኢት ኣለኒ። ሓንቲ ካብ ዘንበብካ ማለት እዩ። ንስኻ እንታይ እዩ ሄኖክ ብሓቂ ካብ ልብኻ ዲኻ ትዛረብ ዘለኻስ ንዓይ ብሓቂ ክትሕግዘኒ ዲኻ መፂኻ ወይ ክትፃወተለይ መፂኻ? ኮፍ ኢሉ እንድሕር ሓደ ሰብ ርኢካ ክመዝነካ ክነግረካ ይኽእል እዩ ባዕሉ። ምክንያቱ መምዘኒ ኣለና ክንጠቕሶ ዘይንኽእል ነገራት ግን መምዘኒታት ኣለና ንወስዶም። ኣብ ስካመር ኩሉ ግዜ ንዝኾነ ሰብ እንታይ ዝብል ስካመር ብኸመይ ክንፈልጦም ኢና ንሕና? ቀዳማይ we just we have to educate፣ ብገዛእ ርእስና ክንመሃር ኣለና ብዛዕባ እቲ ንደልዮ ዓውዲ። እዚኣ እታ ቀዳመይቲ ልዕሊ ማንም ከምዚኣ መቓልሕ እባ ትምህርቲ ኣዝያ ኣዝያ ኣገዳሲት ነገር እያ ማለት እዩ። ብዛዕባ እቲ ዓውድስ ኣትሊስት ቤዚክ ነገራት ንድሕር ፈሊጥና ዝኾነ ሰብ ክመፅእ ከሎ ቀልጢፍና እንታይ ይብል ኣሎ ከም ዘሎ ክንፈልጦ ንኽእል ኢና ማለት እዩ። እቲ ኣብ ስካመር ክመፅእ ከሎ እንድሕር ዝምህረካ ሰብ ድዩ ዝመፅእ ዘሎ ወይ ድማ ንኣብነት ወላ ሓደ ሰብ መፂእካ ሲ ምህረካ ድዩ መፂኡ ዘሎስ ወይሲ ሓደ ነገር ክሸጠልካ? ክሸጠልካ እንድሕር ኮይኑ it's better even stop እንድሕር ጌርካ ፀገም የብሉ። ኣነ ዝብል ዝኾነ ነገር እንታይ ኣረዳኣኒ እሞ ብዛዕባ እቲ ትብሎ ዘለኻስ ኣረዳኣኒ። I'm open mind፣ ፀገም የብለይን። ድሕሪኡ ክትሸጠለይ ትኽእል ኢኻ። ሕጂ ጎኒ ጎኒ ከዓ ሓደ ሓደ ከዓ ኣሎ። ሕጂ ስካመር ዝበሃል እንታይ ዝገብር? They don't want to teach you፣ ክምህረካ ኣይደልን እዩ። ጥራይ ከመይ ገይሩ ኢሞሽናል የትዩ ንዓኻ ኣብ ስምዒት እትዩ ከእትወካ ጥራይ ዝደሊ። ሕጂ እታ ዘረባ ምስ ሰማዕኻያ ወይ እቲ ዝዛረበካ ዘሎ ሰብ ፍሉጥ እዩ። ኢሞሽን እቲ ጥራይ ንዓኻ ክንድዚ ክትረክብ ኢኻ። ኣብ ዝሓለፈ ክልተ ወርሒ ጥራይሲ ልዕሊ 40 ሰባት ቴሌፎን ተደዊልኒ ማለት እዩ። ካብ ኣውሮጳ ካብ ገለ ሓደ ቢትኮይን ኢሉ፣ ሓደ ከምዚ ኢሉ፣ ሓደ ኣፕሊኬሽን ኣብ ሰለስተ ሰሙን እትዩ፣ ኣብ ኣርባዕተ ሰሙን እትዩ፣ ከምዚ እትዩ ኢሎም ዳብል ክኾን እዩ ገንዘብ ካብ ሰለስተ ሰሙን ኣብ ሰሙን ኢሉ ብዙሓት ገንዘብ ዝተጨውዩ ወይ ድማ ዝተበልዑ ማለት እዩ። ክልተ ነገራት እየን ህይወትና ዝቕይዳና ኣብ ፋይናንስ ብፍላይ ማለት እዩ። ፍርሕን ስስዐን። ፍርሕን ስስዐን ክልቲኤን ኣዝየን ሓደገኛታት እየን። I believe ኣብ ኩሉ ህይወትና ግን ብቐንዲ ኣብ ፋይናንስ ክመፅእ ከሎ እዚአን ክልተ ነገራት እየን። ፍርሒ ከም ዝበልካዮ ብሰንኪ ምፍራሕኻ ዋላ ነቲ ትምህርቲ እውን ትፈርሖ ኢኻ። ብሰንኪ በቃ ሓንቲ ግዜ ከምዚ ኢሎሞ ምስ በልካ ኦ ኔበላ እዚኣ ኔበላ በቃ ከይተልዕለለይ ትብል ማለት እዩ። ትሃድም ኢኻ ካብኣ። ሕጂ you don't need, you have to figure it out። ኮፍ ኢልካ እንታይ ይብሉ እስከ ክሰሚዕ ኢልካ ክፉት ልብኻ ከፊትካ እንድሕር ሰሚዕካ ንዓኣ ክትስዕራ ትኽእል ኢኻ ማለት እዩ። ካልኣይቲ ከዓ እቲኣ ግሪዲ ምዃን። ኣብ ሰለስተ ሰሙን ገንዘብካ ዳብል ክኸውን ክብሉካ ከለዉ ሲ በየናይ መለክዒ እዩ? እንታይ ዓይነት ተኣምር ስለ ዘሎ እዩ? ሕጂ ዝበዝሐ ግዜ እቲኦም ስካመር ዝበሃል ኣብ ሰሙን ገንዘብካ ዳብል ክትኮነ፣ ኣብ ክልተ ሰሙን ገንዘብካ ዳብል ክትኮነ፣ ክንድዚ ንሕር ክትኮነ እናበሉ ኣዝዩ ሃዳዲ ነገር እዮም ዝገብሩልካ። Just እቲ ናትካ ኢሞሽን ስምዒትካ ተንኪፎም ቀልጢፍካ ኣብ ውሳነ ክትበፅሖም ዝገብሩካ ማለት እዩ። ስለዚ ነዚ ከዓ ንቕሓት ጥራይ እዩ መፍትሒኡ፣ ዋላ ሓንቲ ካሊእ መፍትሒ ኣሎ ኢለ የግምትን እየ። ግን እቲ ዝረኸበካ ዘሎ ሰብ ክምህረካ ድዩ ዝደልዩስ ወይስ ክሸጠልካ? እዚኣ ከዓ ኣናደር ታሽሞቲ ሓንቲ ከተፈላለየን ትኽእል ማለት እዩ። እቲ ሰብ ክሸጠልካ ወይ ድማ የራስነካ ጥራይ እንድሕር ኣሎ ኮይኑ ሓንሳብ ባይልካ ዕፁብ ኣቢልካ ቴሌፎን ንዕኡ ኮፍ ኢልካ እስከ ዝብሎ ዘለሲ ሎጂክ ድዩ? ሓደ ሲ እንታይ ኢልኒ ከዕለካ ብቀዳማይ ኣብ ኣውሮጳ ማለት እዩ ከባቢ 5,000 ሲ የእትዩ ኣብ ኣፕሊኬሽን ኣላ ከምዚላ ኣብ ሰለስተ ሰሙን ሲ ገንዘብካ ዳብል ይኸውን ኢሎሞ ማለት እዩ። ሕጂ ኣብ ሰለስተ ሰሙን ዳብል ክትከውን ከሎስ ኣብ ክልተ ሰሙን ከዓ ክጠፍእ ምዃና ይዝንግዕ ማለት እዩ። ነቲ ዳብል ክትከውን ጥራይ ዝፈልጥ ማለት እዩ። ሕጂ ዳብል ኮይኑ ሰለስተ ሰሙን ሕጂ ገንዘበይ ከውፅኦ ደልየ ኩሉ ምስ በሎም ኦ ከሲብካ እንዲኻ ዘለኻ ሞር ገንዘብ ክትከፍል ኣለካ ኢሎሞ ናይ ታክስ። ሕጂ ዋ እሞ ካብኡ ውሰዱ ኢሎም ኖ ኖ ካብ ኣካውንትካ ዳይሬክትሊ ክመፃና ኣለዎ ኢሎሞ። ንሱ ከዓ ኦኬ ፀገም የብሉን ኢሉ ሂቦም ገንዘብ መሊሱ 2,000ን ገለን 1,000ን ገለን ሂቦም ማለት እዩ። እተን 10,000ን ኩለን ወሲዶም ቴሌፎን ዓፅዮሞ ከይዶም ማለት እዩ። ሕጂ ንሓደ ሎጂክ ሰብሲ ገንዘብ ኣለካ 10,000፣ ንምንታይ 2,000 ክፈል ብካ ኣለዉ? ካብኡ ይወስዱ። ተራ ነገር እኳ እዩ እዚ። ንምንታይ ኣካውንት ካልኣይ ግዜ ደልዮም? ግን ኣብቲ ሰዓት እቲ ሰብቲ ቨሪ ኢሞሽን፣ ንምንታይ ከምዚ ገይረ እኮ ኣይርድኣንን ይብለኒ ዳሕራይ ማለት እዩ። ሕጂ ስምዒታዊ ዘይምዃን፣ ሰብ ክምህረና ድዩ መፅዩ ወይሲ ክሸጠልና ምርዳእ። ሳልሳይ ከዓ ብዝተኻኣለና ንቕሓትና ከነዕቢ፣ ክንምሃር ብዛዕባኡ ገለገለ ቤዚክ ነገራት ክንፈልጥ ከዓ ኣገዳሲ እዩ፣ ግድነታውን ኢለ ይኣምን ማለት እዩ። Thank you። ሕራይ ማእከለ፣ ንመለስ ናብቲ ስላይድ።